ኦኬ፣ እቲኦም ትዛረቡ ዘለኹም ምናልባት ብትሕትናን ብክብረትን ክሓትት እየ፣ ሓንሳብ ብዛዕባ ናይዚ ገዛ ሕግን ፋየር ሬጉሌሽን ንዛረብ ስለ ዝኾና። ኦኬ፣ ዝኸበርኩምን ዝኸበርክንን ክብል ብዙሕ ግዜ ሰሚዐ ኣነ። ክቡራትን ክቡራትን ከዓ እቲ ፕረዚደንት ከምኡ ክብል ሰምዐ እየ ኣነ ብዙሕ ግዜ። ኣነ ግን ከማይ ብለ መዓልቲ ዝኸበርኩም ደቂ ዓደይ፣ ደቂ መሬተይ፣ ደቂ ባሕረይ ይኽብል። ናቱ ደቀባት ስለ ዝኾነ፣ ደቀባት ስለ ዘለዎ እዩ። ንሱ ክዛረብ ከሎ ብዙሕ ግዜ እዛ ሃገር እዚኣ፣ እዛ ሰበይቲ እዚኣ፣ እዛ መሬት እዚኣ፣ ኖ፣ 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 ኖ። My land, my property, my sea፣ ባሕረይ፣ ኩሉ ናተይ። ካብዚ ቀፂለ፣ እቲ ናይ ፋየር ሬጉሌሽን ናይዚ ገዛ ክነግረኩም ፈቱ። ኣቐዲመ ግን፣ ኤርትራውያን መንእሰያት ባዕልና ተቐሪብና ነቲ ዘሎ ናይ ሴኩሪቲ ጸጥታ ባዕልና ክንሕዞ ስለ ዝበሉ፣ በጃኻትኩም ምዉቕ ጣቕዒት መንእሰያት ጀጋኑ ኤርትራውያን። ካብኡ ብምቕጻል፣ ሄልዝ ኤንድ ሴፍቲ ናይዚ ገዛ፣ ሽቓቕ ደቂ ተባዕትዮ ትኽክል በዚኣ ጥቓ ማዕጾ ዘላ ናይ ደቂ ተባዕትዮ፣ በቲ መንደቕ ሸነኽ ዘሎ ኸዓ ናይ ደቂ ኣንስትዮ ሽቓቕ ማለት እዩ። ከም ገለ ኢሉ፣ ናይ ሓዊ ፋየር ሬጉሌሽን እንተ ደኣ ከም ገለ ኢልና ርኢና፣ ካብ በርተግደግ ኢልኩም በቲ ፍርቂ ዘለኹም ብድሕሪት ክትወፁ ከለኹም፣ እቶም ካልኦት ከዓ በዚኣ ቅድሚት ወፂኹም ደገ ኣሎ፣ በዚ ጋርደን ዝመስል ኣሎ። ሽዑ ስካላ ወሪድካ ሓመዳዊ ማዕጾ ኣሎ፣ ንዑ ደፊእኹም ስቕ ኢሉ ዝኽፈት ኢሉ ሓቢሩና ኣሎ። የቐንየለን። ካልኣይ፣ ሞባይል ቴሌፎን ድሕሪ ኣለኩም በጃኻትኩም፣ እንተጥፋእኹሞ ብክብረትኩም ክሓትት እደሊ። ገሊኹም ምናልባት፣ ናይ ፌስቡክ ላይቭ ክትሕልፉ ትደልዩ እንድሕር ደኣ ኣለኹም፣ ኣብዚኣ ሎም መዓልቲ ስለ ዘይነፍቅድ ሓደ ክልተ ሰለስተ ጥራይ ኢና ሰብ ኣፍቂድና ዘለና። ብሕማቕ ኣይትረኣይዎ፣ ብጽቡቕ፣ ክትርእይዎ፣ ደስ ይብለኒ። ካልኣይ፣ ሕግታት ናይዚ ገዛ ማንም ኤርትራዊ ኣብ ሓሳብ ዝህበሉ ግዜ ሓደ ሰብ ክዕንቅፎ፣ ሓደ ሰብ ንስኻ እንታይ እቲካ ኮፈል በዓል ንስኻትኩም ንፈልጦም ኣብዚ ገዛ ኣይሰርሕን እዩ ክብለኩም ደሊ። ንሱ መሰሉ እዩ፣ እታ ክብላ ዝደሊ ክንሰምዖ ኢና፣ ክንሰምዓኻ ኢና። ኩሉ ኤርትራዊ ኣብዚኣ ዘሎ ተኸባቢርና ኣብ ሕቶን ኣብ መልስን ፖይንት ኦፍ ቪው እንድሕር ኣለዎ፣ ርእይ ናቱ ዘለዎ ርእይቶ ክንቅበል ኢና። ድሕር ክንምልሰሉ ዘይከኣልና ኣብ ዝመጽእ ኣኼባ ክንምልሰሉ ክንፍትን ኢና። ምናልባት ሓደ ክልተ ሰባት ዕግርግር ክንገብር ንኽእል፣ ካባይ ጀሚርኩም ማለት እየ። ምስ ሜትሮፖሊታን ፖሊስ ተራኺብና ብዙሕ ግዜ እንታይ ኢሎምና፣ ኣብ ናትኩም ኣኼባ ወይ ኣብ ናይ ኣፍሪቃውያን ኣኼባ ብዙሕ ግዜ ብቋንቋኹም ስለ ትዛረብዎም ኤቪደንስ የብልናን ስለ ዝብሉና፣ ምናልባት፣ ዕግርግር ወይ ዲሲፕሊን ዝሰኣነ፣ ኣሕዋትና ወይ ክርብሹ ዝመፁ ምናልባት እንተ ደኣ ኣለዉ ተቐራሪብና ብቋንቋ እንግሊዝ ጌርና ክንዛረቦም ክንፍትን ኢና። ኣይ ሆፕ ወላ እቲ ሓላዊ ናይዚ ገዛ እውን ብቋንቋ እንግሊዝ ተገበርኩሞ ገለ እንተኾይኑ ንዓይ ቀልጢፉ ክሕበረኒ ይኽእል ስለ ዝበለና እዩ። ሽዑ፣ እታ መጨረሻ ማለት እዩ። እቲኣ መጨረሻ ድማኒ፣ ሕቶን መልስን ክህልወና እዩ ኩሉ ሻዕ። ምክንያቱ እዚ መድረኽ እዚ ናይ ህዝቢ መድረኽ እዩ። ካባኹም ክትሓቱና፣ ካባኹም መልሲ፣ ካባና መልሲ፣ ካባኹም መልሲ ስለ ዘሎ ግን ካብታ ኣጀንዳ ኣይንወፅን ኢና። ካብታ ኣጀንዳ ዝወፀት እንተ ደኣ ኮይና ክንፅሕፋ ኢና፣ ንዝመፅእ ግዜ ከዓ ክንዛረበላ ኢና። እምበር ሕጂ ክትምለሰለይ ኣለዋ ዝብል ኣብዚኣ ኣይትሰርሕን እያ፣ ይቕሬታ ክሓትት ይኽእል። ካብዚ ብምቕፃል ኩሉ ተረዲእኩም ክኸውን ብዓብዪ ልቦና ኣለኒ። ሕጂ ድማኒ፣ መራሕቲ ሃይማኖት መፂኦም ነዚ ኣኼባ ክኸፍቱልና እዮም። መድረኽ ንዖም ክህቦም እየ። ፅን ኢልኩም ዝሰማዕኹምኒ ኣሕዋተይ ኤርትራውያን ደቂ መሬት የመስግነኩም። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ዝኸበርኩም ህዝቢ ኤርትራ ከመይ ቀኒኹም? ከመይ ኣለኹም? እሺ፣ ኦኬ፣ ኮፍ በሉ እሞ ሓንቲ ነገር ስለ ዝረሳዕኹ ይቕሬታ። ዝኸበርኩም ህዝቢ ኤርትራ ከመይ ቀኒኻትኩም? ኣሜን። ስም እቲ ቅዱስ ህያው ዝኾነ እግዚኣብሔር ኣምላኽ ዝኸበረን ዝተመስገነን ይኹን። ከም ፍቓድ እግዚኣብሔር፣ ንቁሩብ ደቓይቕ ዝኾና ክዛረበን ደልየ ዘለኹ ኣብ ሕዝቅኤል ተጻሒፉ ዘሎ ቃል እዩ። ግፍዕኹምሲ ካብ ህዝበይ ኣርሕቑ ዝብል ቃል እዩ። ግፍዕኹም ካብ ህዝበይ ኣርሕቑ። ሎሚ ከኣኒ ከም ህዝቢ ኤርትራ ኣደራዕ ወዲቕናሉ ዘለና፣ ኣብ ከቢድ ወጥርን ፈተናን ወዲቕናሉ ዘለና፣ ሕጊ ኣልቦ ኮይኑልና ዘሎ ሃገር ንሱ ጥራይ ዘይኮነ፣ ደቅና ኣብ ፈቐዶ ሊብያ ከም ኣቕሓ፣ ከም ስሌቭ በራዊ ተቐይሮም ብገንዘብ ዝሽየጥሉ ዘለዉ ግዜ፣ ከቢድ ዝኾነ ውድቀት ወዲቕናሉ ዘለና፣ ናይ ነፍሲ ወከፍና ቃንዛ እዩ። ኣብዚ ግን እቲ ቅዱስ ዝኾነ ቃል እግዚኣብሔር፣ ንሕና ድማ ከም ኣብ ኣምላኽ እንኣምን ኩላህና፣ እግዚኣብሔር ግፍዕኹም ካብ ህዝበይ ኣርሕቑ ይብል ኣሎ። እቲ ጽዋዕ መሊኡ እዩ። እቲ ናይ ግፍዒ ጽዋዕ፣ እቲ ናይ ጥልመት ጽዋዕ፣ እቲ ናይ ቃንዛ፣ እቲ ናይ ጭውያ፣ እቲ ናይ ገበንን እቲ ናይ ሓጢኣትን ጽዋዕ መሊኡ እዩ እሞ፣ እግዚኣብሔር ናይ መወዳእታ ቃል ዝብሎ ዘሎ እንታይ እዩ? ግፍዕኹም ካባይ ኣርሕቑ። ሎሚ ድማ ኩላህና ከም ደቂ ኤርትራ ጉዳይና ብሳልሳይ ኣካል ክፍጸም ዘይኮነ፣ ንሕና ኢና ሰብ ጉዳይ። ንጉዳይና ኸኣ ንሕና ኢና ንፈትሖ። ንጉዳይና ንሕና ኢና ኸኣ ንመያየጠሉ። ንጉዳይና ንሕና ኸኣ ኣብ ዝብጻሕ ነብጽሖ እሞ፣ ኩላህና ተኣኪብና ስለ ጉዳይና ክንዝቲ፣ ስለ ጉዳይና ድማ ክንዓዪ፣ ስለ ጉዳይና ድማ ነቲ ልዑል እግዚኣብሔር ደጊም ይኣክል ክንብሎ፣ እግዚኣብሔር ሎሚ ድማ መፈጸምታ ንኽገብሮ እግዚኣብሔር ቅዱስ ፍቓዱ ይኹን። ኣሜን። ስለዚ ደቂ ኤርትራ፣ ኣብዚ ጉዳይ እዚ ንሕና ኩላህና ተኣኪብናሉ ዘለና፣ ልቦና ዘድልየሉ ዘሎ ሰዓት እዩ። ሓድነት ዘድልየሉ ሰዓት እዩ ዘሎ ኣብዚ ግዜ እዚ። ኣብዚ ግዜ እዚ ከዓኒ ሃገርና ዋጋ ዕዳጋ ትኣትወላ ዘላ፣ ህዝብና ፋሕ ጭንግራሕ ኣብ ዘለዎ ግዜ፣ ንሕና ድማ ብዓብዪ ዕዮ እንሰርሓሉ ግዜ ስለ ዝኾንና፣ ብልቦናን ብሓላፍነት ክንከይድ፣ ከምቲ ኣብ ጎረቤት ሃገር እንሪኦ ዘለና ድማ፣ ንሕና ስለ ጉዳይና ተዛሪብና ክንዓዪ፣ እቲ ሓደ ነቲ ሓደ ክንዕቕን ክነቅፍን፣ እቲ ሓደ ነቲ ሓደ ከዋርድ፣ እቲ ሓደ ነቲ ሓደ ክጠማመ ዘይኮነሲ፣ ኣነ ከበርክቶ ዝግብኣኒ ከበርክት ክብል ክኽእል ኣለዎ እዩ። ከምቲ እዚ ኣካላት ናይ ሰብነትና ምንራዮ፣ እታ ዓይኒ ትሰርሕ፣ እታ ኣፍንጫ ትሰርሕ፣ እታ ኢድ ትሰርሕ፣ እታ እግሪ ትሰርሕ፣ እታ ኣፍንጫ ንዓይኒ ትነቅፍ፣ እታ ዓይኒ ድማ ንእዝኒ ኣይነቅፍ። ኩላቶም ግን እንታይ ኮይኖም? ብሓንሳእ ኮይኖም ፐርፌክት ዝኾነ ዕዮ ዝገብሩ፣ ንሕና ኸኣ ኩላህና በብናትና ከነድምዓሉ ንኽእል መዳይ ኣለና እዩ። ኣብቲ ነድምዓሉ ንኽእልሲ እንታይ ንግበር? ሓቢርና ንስራሕ። እቲ ቀደም ደቂ ኤርትራ ኣይሰማምዑን ዝተባህለ ከብቅዕ ክእል ኣለዎ። ከብቅዕ ክእል ኣለዎ። ተሰማሚዕና ክንሰርሕ ካብ ምዃንና ከነበርክት ክንክእል ኣለና። እዚኦም ተቃወምቲ እዮም፣ እዚኦም ኣይረብሑን እዮም፣ እዚኦም ከም ዝበሃል ኔጋቲቪቲ ዝነበረ፣ እዚ ኩሉ ጠፊዑ ብሓድሽ መንፈስን ብምርዳእን ክንዓዪ ክንክእል ኣለና። እቲ ጸገም ግን ከምቲ ኣቦታትና ዝበሎ፣ እንታይ እዮም ዝበልዎ? እንታይ ዘውረዮ እዩ? ሓንካስ ዘውረዮ ፈረሰኛ ናይ መስሎ ተባህሎ ንሱ ስለ ዝኾነ እዩ። ስለዚ ኔጋቲቪቲ መንፈስ ወፂኡ እግዚኣብሔር ነዘሎ ወፅዓ ከም ዘብቅዕ፣ እግዚኣብሔር ከዓ ዳግም ንህዝቡ ከም ዝርኢ፣ እግዚኣብሔር ከዓ ፍታሕ ከም ዝኸውን ኣምፂና፣ ከምቶም ቀዳማይ ዓለም we trust in God ዝበሎ፣ ነዚ ኩሉ ጸማም እዝኒ፣ ነዚ ኔጋቲቪቲ ሂብና ብቕኑዕ መንፈስን በቲ ከነድምዓሉ ንኽእል ነፍሲ ወከፍና ሓቢርና ክንዓዪ፣ ምርኩስና እግዚኣብሔር ጌርና ተደጋጊፍና ሓደ ኮይንና፣ ከምቲ ቀደም ነቲ ዝነበረ ናጽነትና ዘውሓስና፣ ንመጻኢ ህይወት ናይ ሃገርናን ናይ ደቅናን እውን ከነውሕስ ንኽእል ኢና። እግዚኣብሔር ከኣ ነዚ ዓወት ክህበና እዩ። ኣብ ጎረቤት ሃገር ንሪኦ ዘለና እውን ኣብ ሃገርና ክኸውን ይኽእል እዩ። ኤርትራውያን ሰነፋት ኣይኮንና። ኤርትራውያን ዘይንረብሕ ኣይኮንና። ኤርትራውያን ሰብ ቁም ነገር ኢና። ነቲ ዝነበረ ኩሉ ንየማን ጸጋም ኣወጊድና ብሓድሽ መንፈስ ክንሰርሕ እግዚኣብሔር ይደግፈና። ጽን ኢልኩም ዝሰማዕኹምኒ ወስብሃት ንእግዚኣብሔር ይኹኖ። መጀመርያ ሰላም ዓለይኩም ወረሕመቱላሂ ወበረካቱሁ። እንኳዕ ከምዚ ገይሩ ገጽ ንገጽ ኣረኣየና። ኢንሻኣላህ ድማ ኣብዚ ናይ ጉዕዞ ንገብሮ ዘለና ኣሳልጦ ክገብረልና ብመጀመርያ ብቁርኣን ክፍልሞ እፈቱ። ብስሚላሂ ራሕማን ራሒም። ኣልሓምዱሊላሂ ረቢል ዓለሚን፣ ወሰላቱ ወሰላሙ ዓላ ሰይድና ሙሓመድን ሳሒብ ልዋዕዲል ኣሚን። ኣላሁመ ላ ዒልመ ለና ኢላ ማ ዓለምተና ኢነከ ኣንተል ዓሊሙል ሓኪም። ኣላሁመ ዓልምና ማ የንፈዕና ወንፈዕና ብማ ዓለምተና ወዚድና ዒልማ ያ ረበል ዓለሚን። ብስሚላሂ ራሕማን ራሒም። ወልዓስር ኢነል ኢንሳነ ለፊ ኹስር ኢለ ለዚነ ኣመኑ ወዓሚሉ ሳሊሓት ወተዋሰው ቢልሓቅ ወተዋሰው ቢሰብር። ዝኸበርኩም ኣቦታተይን ኣያታተይን ከምኡውን ኣሕዋተይ፣ እንኳዕ እቲ ፍርሒ ልጓም በቲኽና፣ ዝናር ትብዓት ተዓጢቕና፣ ንህዝብናን ኣውያት ክንመልስ፣ ከምኡውን ኣብቲ ዝግበር ዘሎ ግፍዒ ይኹን መከራ ይኣክል ኢልና ምትሳእና፣ ኢንሻኣላህ በዚኣ ትመጽእ ዘላ ዱዓ ገይረ ክዛዝሞ እፈቱ። ብስሚላሂ ራሕማን ራሒም። اللهم اهدنا فيمن هديت، وعافنا فيمن عافيت، وتولنا فيمن توليت، وبارك لنا فيما أعطيت. ربنا تباركت وتعاليت يا ذا الجلال والإكرام، يا حي يا قيوم، يا حي يا قيوم، يا حنان يا منان يا فتاح يا عليم يا رزاق يا كريم يا رب العالمين. اللهم افتح لنا أبواب رحمتك يا رب، يا ودود يا ودود، يا ذا العرش المجيد، يا فعال لما يريد. أسألك بنور وجهك مرأة وأسألك برحمتك التي وسعت كل شيء، وأسألك بقدرتك التي قدرت على جميع خلقك، يا أسأل نفسي ناقصنا يا رب العالمين. اللهم اهدنا سبل السلام، اللهم اهدنا سبل السلام، اللهم اهدنا سبل السلام. سبحان ربك رب العزة عما يصفون، وسلام على المرسلين، والحمد لله رب العالمين. وبالله التوفيق إن شاء الله. خير دلو قفلنا. شكرا لكم. እሺ በሉ፣ ንጸሎት ኩላህና ሓፍ ንበል። ህያውን ቅዱስን ዝኾንካ እግዚኣብሔር ኣምላኽ፣ ንሃገርና ብምሕረትካ ክትጥምታ ናትካ ቅዱስ ፍቓድ ይኹነልና። ነዚ ውጹዕ ህዝብና ድማ ሓዚኑ ጉህዩ ዘሎ ምጽንናዕ ዝሰኣነ ድማ፣ እቲ እንኮ ምጽንናዕ ንስኻ ኢኻ እሞ፣ ጽንዓትካ ክትህበና ንልምነካ ኣለና። ነቶም ብዘይ ፍትሒ ኣብ ቤተ ማእሰርታት ተኣሲሮም ዘለዉ፣ ዘካሪ ዘይብሎም፣ ንዓመታት ዝኣክል ኣብ ጎዳጉዲ ተረሲዖም ዘለዉ ጎይታየ፣ ካብቲ ዘለዎ መዓሙቕ ናይ ማእሰርቲ ነጻ ክተውጽኦም ንምሕጽነካ ኣለና። ንህዝብና ድማ ደግም ይኣክል ግፍዒ፣ ይኣክል መቕዘፍቲ፣ ይኣክል ጭውያ፣ ይኣክል ሓዘንን ጓህን ክትብለና ናትካ ፍቓድ ይኹን። ኣብ ሊብያ ዘለዉ የሕዋትናን ደቅናን ድማ ረዳእን ጠዋርን ዘይብሎም፣ ኣብ ዓዘቕቲ፣ ኣብ መከራ፣ ኣብ ሽግር ተጓሒፎም ዘለዉ፣ ካብ ዘለውዎ ባርነት ነጻ ክተውጽኦም ንልምነካ ኣለና። ነዚ ዘለናዮ ጉባኤ ድማ ምርድዳእ መንፈስ ዘለዎ ጉባኤ፣ ንህዝብና ድማ ካብ ዘለዎ ባርነት ነጻ ዘውጽእ ጉባኤ ንክትገብሮ ንክትባርኾ ንልምነካ ኣለና። ኣቡነ ዘበሰማያት። ወስብሐት ለእግዚአብሔር። ኮፍ በሉ። ኦኬ፣ ካብዚ ብምቕጻልና፣ ፕሮግራምና ጽቡቕ እዩ ዝኸይድ ዘሎ። ሕጂ ድማ ናይ ሓውና ሃፍቶም፣ ድሓር ሓውና ኣማን ሓደ ክልተ ነገር ክዛረቡ እዮም። ንዕኡ ሓልፈኩም እዩ። ንሰማማዕ? ንሰማማዕ እሞ? ኣይስማዕን ኣሎ? ወይ፣ ኣብዚ ላዕሊ እሞ ክንበልዕ ኣለና ማለት እዩ። ኦኬ። ሕጂ ኸ? ስማዕ ዶ ኣለኹ? እወ፣ እወ፣ ስማዕ ኣሎ። ኦኬ። ኦ፣ ድየ። ስምዑ። ካብዚ ንላዕሊ ቦታ የብለይን። ሕጂ ኸ? ኦኬ። ሕጂ እንድሕር ዘይሰሚዕኩም ኣብዚ ቀረባ ክትከፍሉ። እወ፣ ሰላም ንኹልኻትኩም። እንኳዕ ተራኸብና። ይቐኔልና፣ ሸኽ ኣባሽሮታ፣ ከም ሓድሽ፣ ብዛዕባ ሓድነት ቁሩብ ክዛረበኩም እየ። ሕጂ ኸ? ሪኢኹም ኣይ ስለ ዘይፈልጦ እቲ ክሳብ ሓደ እምበር ነዞም ዝኾኑ ተስኹም ካልእ ገብርዎ ነይሮም። ኦኬ፣ ብዝኾነ ሓድነት ከመይ ኢላ ከም ዝጀመረት ትፈልጡ ኹመ ብዙሕ ዘድልየና ኣይኮነን። እዛ ኮሚቴና ባዕላቶም ህዝቢ ባዕልኻትኩም ኢኹም መሪፅኩምዋ። ስራሕ ከዓ ሂብኩምዋ። ዳህሳስ ገይራ ቁሩብ ብዓቕማ ዳህሳስ ገይራ ደሓር፣ ኦኬ፣ ደሓር፣ በቲ ዝዓቕማ ዝገበረቶ መፅናዕቲ፣ ስፍሕ ዝበለ ናይ ህዝቢ ኣኼባ ፀዊዓ፣ እንኮላይ ካህናትን መሻይኽን ፀዊዕና ነርና። ሽዑ እውን ሓደ ሰብ ጥራይ ተሓዊሶምና፣ ቀሺ ሽበዳ እምበር። ብዝኾነ ኮይኑ እቲ ዝመፀ ሰብ፣ ሓደ እማመ ቀሪብና ነርና እሞ እቲ እማመ ከዓ፣ ባዕላትኩም ግበርዎ ስለ ዝበሉና ካብዚ ለንደን ወፂእና፣ ደገ ይደግመልኩም ህሉ እየ ገለኻትኩም። ካብ ለንደን ወፂእና ኩሉ ክሳብ ግላስጎ ኸድና ኢና። ኣብቲ ዝገበርናዮ ኣኼባታት ክሳብ 14 ህዝባዊ ኣኼባታት ኣካይድና። እቲ ክንበፅሖ ንደሊ ዕላማ እንታይ እዩ? ነተን ዘለዋና ሽግራት ምፍታሕ እዩ። ዘለዋና ሽግራት ንኤርትራውያን ክልተ እየን። ሓንቲ ዘይምትእምማን፣ ሓንቲ ከዓ ዘይምስምማዕ። ነንሕድሕደን ዝወራረሳ እኳ እንተኾና፣ ካብኡ ክንየው ዝኸይድ ግን እቲ ሕጊ ዘይምህላው እዩ። ዳርጋ ከም ባህሊ ኮይኑ ዘሎ ሕጊ ዘይምህላው፣ እቲ ናይ ኣገባብ ናይ ስርዓት እውን ዳርጋ ምትላል ከም ንቡር ዝኾነሉ ግዜ እንዳመፀ ስለ ዘሎ፣ ነዚታት ክንብድህ ፈቲና። ቀሊል ነገር ኣይኮነን። ግን ናብዚ ምብፃሕና ዓብይ ደስታ እዩ ንኩላህና። ከም ኩሎም ቅድሜናኹም ብድሕረና፣ ጀሚሮም ዝፀዓሩ፣ ሕጂ እውን ዝፅዕሩ ዘለዉ ናይ ኩላህና ውፅኢት እዩ እዚ። ሓደ ንሓደ ዝያዳ ዝወስደሉ ኣይኮነን። ስለዚ እዛ ኮሚቴና፣ ከም ዝበልኩኹም ብህዝቢ ተመሪፃ ንህዝቢ እተገልግል ከም ምዃና መጠን እቲ ክትበፅሖ ትደሊ ሓደ ካብኡ ፖለቲካውያን ኣካላት ንፖለቲካዊ ለውጢ ዝንቀሳቐሱ ኣሕዋትናን ኣሓትናን፣ ብሓባር ክሰርሑ እንተኸኣሉ፣ ዝከኣላ ፃዕሪ ገይራ እያ፣ ድፍኢት ክትገብር ትፅዕር ኣላ ገና። ኣብ ካልኦት ሃገራት ዝርከቡ ኤርትራውያን ኣሕዋትና ኣለዉ። ምስኣታቶም እውን ዝኣክል ምትእስሳራት እንዳገበርና፣ ኩላህና ኤርትራውያን ብሓደ ክንሰርሕ እሞ ኩላህና ተኣኪብና ከዓ፣ ንሃገርና ዝውክል፣ ንህዝብና ዝውክል፣ ንፀገምና ክፈትሕ ዝኽእል ሓደ ዕብይ ዝበለ ኤርትራዊ ኣካል ክነቕውም ፃዕሪ ኣብ ምግባር ፀኒሕና ኢና። ንሱ እውን ከም ዘለዎ ይቕፅል ኣሎ። እወ፣ ኣብ መንጎ ሕብረተሰብ ፍቕርን ስኒትን ምጉስጓስ ሓደ ካብቲ ኣበርቲዕና ክንፅዕረሉ ዝፀናሕና እዩ። ንሱ እውን ከም ዘለዎ ይቕፅል ኣሎ። እዚ ናይ ሎሚ ኣኼባ ብፍቕርን ብስኒትን ዝተመልኦ ክኸውን ዓብይ ትፅቢት ኣሎና። እወ፣ ድሓር እቲ ዝውክለና ኣካል ብደረጃ ሃገር ይኹን፣ ብደረጃ ሃገር ብሪጣንያ ማለት እየ፣ ከምኡውን ብደረጃ ኤውሮጳ፣ ከምኡውን ብደረጃ ዓለም ዝውክል ኣካል ድሕር ደኣ ኣቑምና፣ ኣብቶም ዓለም ለኻውያን ኣካላት ይኹኑ፣ ኣብዚ ሃገር ዝርከቡ ኣካላት፣ ናይ መንግስቲ ይኹን ናይ ዘይመንግስቲ ኣካላት፣ ዘረባ ሰምዕ ኣለኹ፣ ደሓን ኮነ? ኦኬ። እወ፣ እዞም ላዕለዎት ኣካላት ከቢርና ክንከዶም ድሕር ኮይንና፣ ሓቢርና ኢና ክንከዶም ንኽእል። ስለዚ እዛ ናይ ሕብረት፣ ናይ ሓድነት፣ መልእኽቲ ኣብ ኩሉ ገዛ ክተንኳሕኩሕ ኣለዋ። ኩሉ ሰብ ከዓ ብዛዕባኡ ክሓስብ ኣለዎ። ነፍሲ ወከፍ ኤርትራዊ ድሕር ደኣ ብዛዕባ ካልእ ኤርትራዊ ተገዲሱ ክሰርሕ ጀሚሩ፣ ቁም ነገር ክንበጽሕ ኢና ዝብል ጽኑዕ እምነት ስለ ዘለና ኢና ለይትን ቀትርን ሰሪሕናሉ። ንጃህራ ኣይኮነን። እዚ ከዓ ተስፋ ገብር ኩላህና ክንገብሮ። ካልእ ዝሓሰብናዮ ንጽዕረሉ ዘለና ክእለት ዘለዎም ደቂ ሃገር፣ ምሁራት፣ ተመክሮ ዘለዎም፣ ተዛሪቦም ዘስምዑ ከዓ ነዚ ናይ ሓድነት ጎስጓስ ናትና ኢሎም ክሕዝዎ እሞ ኣብ ዝብጻሕ ከብጽሕዎ፣ ንሱ እውን ሓደ ካብቲ ክንጽዕረሉ ዝጸናሕና እዩ። ካልእ ካልእ እውን ተወሳኺ ኣለዎ፣ ግን ካብዚ ሓሊፍና፣ ብዙሕ እንተንዋሕናዮ ምእንቲ ከይጽግመኩም፣ ምስማዕ ከየሸግረኩም ምእንቲ፣ ኣሕጽር ከብሎ እየ። ሕጂ ንሕና በቲ ንህዝቢ ኣብ ምእካብ ምስናይ ኢልና ዝመደብናዮ መሰረት፣ እዞም ኣባላት ናይዚ ኮሚቴ ጥራሕ ኣብ ለንደን ኣይኮኑን ዘለዉ። ሓውና ኣማን ካብ ሊድስ እዩ መጺኡ። ኣብ ሊድስ ኣለውና፣ ኣብ ማንቸስተር፣ ካርዲፍ፣ ገለገለ፣ ኮቨንትሪ ኣብ ኩሉ ዘለዉ እዮም። ሕጂ እቲ ንምርሓሉ ግን ሓደ መምርሒ ኣለና። ሎሚ እውን ምርጫ ክነካይድ እንዲና። ሕጂ እቲ ዝምረጽ ሰብ እንታይ ከማልእ ከም ዘለዎ ክንነግረኩም ኢና። ግን እቲ መንፈስ ናይቲ ኮሚቴ እንታይ ከም ዝኾነ ፈሊጥኩም ብኡ መልክዕ ሓሲብኩም ሰብ ክተእትዉ ብዝብል እዩ። ስለዚ እቲ ኮሚቴ ሓድነት እትኸዶ ኣካይዳ ንኹላቶም ኤርትራውያን ብዘይ ሌላን ጉሌላን ሓድነቶም ዓቂቦም ብፍቕርን ብስኒትን ብምጽውዋርን ብሕግን ብስነ ምግባርን ተመሪሖም መታን ክነብሩ ሕጋውን ግሉጽን ኣሰራርሓ ብምኽታል ኣብ ሕብረተሰብና ዕርቅን ምትእምማንን ክትፈጥር ትሰርሓሉ ኣላ። በዚ መሰረት ኣባላት ኮሚቴ ብዝኾነ ይኹን ምኽንያት ንሕብረተሰብና ዝፈላሊ ወይ ዘቀራሕን ነገራት ከይገብሩ፣ ከይጽሕፉ ወይ እውን ከይዛረቡ ዝለዓለ ትጽቢት ይግበረሎም። ብውድብ፣ ብሃይማኖት፣ ብዓሌት፣ ብኣውራጃ፣ ብቀቢላ፣ ብጾታ ይኹን ብኻልእ ንዑ ብዝመስል ምኽንያት ብቐጥታ ይኹን በሽሙር ብተዘዋሪ መገዲ ንሰብ ምንሻው፣ ምቁንጻብ፣ ምጽራፍ፣ ወይ እውን ሸለል ምባል ክልኩል እዩ። ኣብዚ ኮሚቴና ሓደ ካብቲ ዘጽርፍ እዩ ኢልና ኢና ንወስዶ። በንጻሩ ኣባላት ናይዚ ኮሚቴ፣ ንኹሉ ካብ መገዲ ሓድነት ከዘናብል ዝኽእል ነገራት እናበድሁ፣ ነቲ ከተሓባብረና ዝኽእል ነገራት ከበራትዑ፣ ክኹስኩሱ ሓላፍነቶም ስለ ዝኾነ፣ ኩላቶም፣ ንሓድነት ኤርትራውያን ክበርትዑ ብኩሉ ዓቕሞም ክጽዕሩ ትሑዛት እያቶም። ኩላትና ኤርትራውያን በዚ መንፈስ እዚ ክንሓስብን ክንሰርሕን ከኣ ምሉእ ተስፋ ኣሎና። ካባና ትዓብዩ ሰባት ኣለኹም፣ ካባና ትፈልጡ ሰባት ኣለኹም፣ ዝያዳና ዝተመከርኩ ሰባት ኣለኹም። እዚ ኩሉ እንዳፈለጥና ግን፣ በቲ ዘሰከምኩምና ሓላፍነት መሰረት ነዚ ጉዳይ እዚ ክትገብሩ ብትሕትና ኢና ንሓትት። እቲ ዝገብር ይገብር ኣሎ፣ እቲ ዘይገበረ ግን ኣብዚ ደንበ እዚ ክሕወስ፣ ምሉእ ተስፋ ኣለና። እቲ ንኽተሎ ኣካይዳ ምሁር ይምሃረና፣ ለባም የመሓድረና፣ ሕጊ ይግዛእና፣ በዚኣ ኢና እንኸይድ። ካብኡ ብዙሕ ዝውሰኽ የብለይን። እሞ እዚኣ ኢለ ወዲአ ኣለኹ። ኣነ እታ ብዛዕባ ሓድነት እዚኣ እታ መንፈስናን ኣሰራርሓናን ብሕፅር ዝበለ፣ ሕጂ፣ እወ፣ ድሕሪ ሕጂ እቲ ሰባት ምርጫ ክንሓፅን ዲና? እንታይ እቲ ሓሳብ ዘሎ? 20 ሰብ ሕፁያት ክነቕርብ ኢና። ካብዞም 20 እቶም 15 ክምረፁ እዮም። እቶም ሓሙሽተ ግን ክተርፉ እዮም ማለት እዩ ብድምፂ ብልጫ። ብክስታይ ናብ ሲክሬት ባለት ክንገብሮ ሓሲብና ኣለና። ካብቶም 15 እውን እቶም ሰለስተ መተካእታ ዝኾኑ ክኾኑ ከለዉ፣ እቶም 12 ግን ነዚ ናይ ለንደን ኮሚቴ ኣደልዲሎም ዝሃንፁ ክኾኑ ማለት እዩ። ኣብ ዝሓፀረ ከዓ ንሕና ከዓ ቀሰይ እናበልና በብሓደ ክንወርድ፣ ካብዚ ሓላፍነት እዚ፣ ተስፋ ገብር ብኡ ክትሰማምዑና። እቲ ንዝምረፁ ሰባት እንታይ እንታይ ከማልኡ ኣለዎም ዝብል ሕቶ ይለዓል እዩ። ንሕና ዝሓሰብናዮ እዚ ዝስዕብ እዩ። ቅንዕና ዘለዎም ቅኑዓት ክኾኑ ኣለዎም። ምክንያቱ ኣንተ ወስ ከም ዘበልኩልኩም ምድንጋር ከምዚ ቨርቹ ከምዚ ሃይለ ሰናይ ገይሮም ዝወስዶ ሰባት ኣለውና። ምድንጋር ፅቡቅ ኣይኮነን። ዜሩ ዜሩ ንኩልካ እዩ ዘድክመካ። ስለዚ ቅንዕና ዘለዎም ሰባት ክትመርፁ ንሓትት። ንሓድነት ዝሕግዙ ክኾኑ ንደሊ። ዓሌት ወይ ሃይማኖት ዘይፈላለዩ ንኩላህና ክሓቁፉ ዝኽእሉ ሰባት፣ ኣብ ሕሉፍ ኮነ ሕጂ ኣብ ኣፈላላይ ዘይኣምኑ፣ ገበን ዘይብሎም፣ ግዜ ሃልይዎም ከዓ ከበርክቱ ዝኽእሉ፣ ምስ ሰብ ርክባት ክገብሩ ዝኽእሉ፣ ዝጋራጮ መኽሰብ ዘይብሎም ማለት እንታይ እዩ? ንሓድነት ህዝቢ እንዳሰራሕካ በቲ ከዓ ናይ ባዕልኻ ፍሉይ ጥቕሚ ድሕር ኣለካ ኮይኑ እዚ ምስቲ ኣካይዳ ኣይጥዕምን እዩ። ኮንፍሊክት ኦፍ ኢንትረስት እዮም ዝብልዎ ኣብዚ ሃገር። ተጋራጫዊ ጥቕምታት ዘለዎም ሰባት እንተዘይኣተዉ ኣብቲ ናይ ሓድነት ዝሓሸ ዝብል ርእይቶ ኣለና። ድሓር ኣብ መወዳእታ ግን እቲ ኣብዚ ኮሚቴ እዚ ኣትዩ ክሰርሕ ዝድለ ሰብ እንታይ ይኸውን ዘለዎ? ፍቓደኛ ክኸውን ኣለዎ። ብፍቓዱ ደልዩ እንተገበሮ እዩ እምበር ኣገዲድካ ደፋፊእካ እንተዘይተገብረ ከዓ ዝሓሸ እዩ። እወ፣ ዕድመ ናይቲ ዝምረፅ ኮሚቴ ን2 ዓመት ኢና ኣሚንና ዘለና። ርእይቶ ግን ክንቅበል ንኽእል ኢና። እወ፣ እቶም ወኪል ዝኾኑ ኣባላት በቲ ዘለና እማመ ኣብ 6 ወርሒ ተወሓደ ንህዝቢ ኣኪቦም ወይ 4 ወርሒ ንህዝቢ ኣኪቦም ንህዝቢ ስርሖም ከካፍሉ ይግብኦም። ቀንዲ ስራሕ ክኸውን ዝግብኦ ሕጂ ብዓለም ለኸ ደረጃ ዝውክለና ኣካል ክንፈጥር ብዙሕ ፃዕርታት ስለ ዘድልዮ ኣብኡ ዝፅዕሩ ክኾኑ እዮም። እወ፣ ኣብ ሃገርና ከዓ ግዝኣተ ሕጊ ሰፍን ዴሞክራሲያዊ ባህልታት ክነተኣታቱ ብዴሞክራሲያዊ ኣሰራርሓ ክንነብር እዚ እዩ እቲ ናይ መወዳእታ ተስፋና። ግን ብውልቀ ሰባት ኣይኸይድን፣ ብውሑዳት ኣካላት ኣይከይድን። ብኩላህና እንተዘይጌርናዮ ኣይሰልጥን እዩ። ንፉዓት ሰባት ንበይኖም ነይሮም እንተበፅሑ ኣብኡ ኮፍ ኢሎም እዮም ዝፀንሑኻ፣ መኻይዶም ሒዞም ክኸዱ ኣለዎም። ስለዚ ኩላህና ብሓንሳብ እንተኸይድና ግን ብዙሕ ለውጢ ክመፅእ ይኽእል እዩ። እቲ ዝመፅእ ለውጢ ከዓ ነባሪ ይኸውን። እዚ የወድሓንኩም፣ ፅን ኢልኩም ሰማዕኩም የቐንየለይ። ሕራይ፣ እንኳዕ ደሓን መጻኹም። ኣማን ጎይቶም ካብ ሊድስ ማለት እዩ። ብዙሕ ዝውስኾ የብለይን። ንሕና ከዓ ንዓኹም ክንምህረኩም ኣይኮንናን ኣብዚ ጸዊዕናኩም። ብመጀመርያ ክጅምሮ ዝደሊ ምስጋና እዩ። ኩሉ ሰብ ግዜኡን ሰዓቱን ወፍዩ ኣብዚ ምህላዉ ብልቢ ነመስግኖ ማለት እዩ። ኣባና እምነት ኣንቢርኩም እዞም ኣሕዋትና ዝጸዊዖምና ኣለዉ ኢልኩም ኣብዚ ምርካብኩም ካብ ልቢ የመስግነኩም። ካልእ እንታይ እዩ፣ ንሕና ፍሉያት ማሕበር ወይ ፍሉያት ጉጅለ ኣይኮንናን። እንታይ ደኣ፣ ከምቲ ዝበልዎ እዞም ኣሕዋት ካብ ነዊሕ ክሰርሕ ዝጸንሐ እዩ። ሓደ እቲ ግዜ ኣኺሉ እዩ። ኩሉ ኤርትራዊ ሎሚ በሪሉን ተረዲእዎን እዩ። ስለዚ እቲ መድረኽ እዩ እምበር ንሕና ብሉጻት ወይ ሕሉፍ ስራሕ ስለ ዝሰርሕና ኣይኮንናን። ስለዚ ነቶም ኩሎም ኣብዚ ናይ ህዝቢ ምልዕዓል ወይ ንህዝቢ ንምንቓሕ ክሰርሑ ዝጸንሑ ኣሕዋት ዝቐደመን ሕጂ ዘለውን ካብ ልቢ ነመስግኖም። እዚ ኸኣ ዝኾነ ባይታ ንምርካብ ወይ ፍሉይ ተወጢሕካ ምርኣይ ዕላማ የብልናን። ስለዚ ዝኾነ ሰብ ምሳና ክሰርሕ ዝደሊ ብሓባር ክንሰርሕ ኣለና። እምበር ሓለፈኒ ነቲ ኣውዲቐዮ ኣነ ቤን መጺኡ ካበይ ጸንሐ እዩ። እዚ ናትና ኣረኣእያ ኣይኮነን፣ ንህዝቢ እውን ኣየሰጉምን እዩ። ቅድሚ ሕጂ ብዙሕ ኣኼባታት ንሰምዖ እንታይ ነይሩ? ክትሳተፍ ትደሊ እሞ ናበይ ክትከይድ ኣይትፈልጥን ኢኻ። 80 ዝኾና ውድባት ኣለዋ ይብሉኻ። ዋ፣ 80 ኣለዋ፣ 70 ኣለዋ። ንሕና መበል 81 ክንከውን ኣይኮነን እቲ ዕላማ። እንታይ ደኣ፣ ኣብ ሓደ ሓጽቢ እሞ ይርከብ እዚ ኩሉ ህዝቢ እዚ ከም ሓደ ውሕጅ በሎ። ሽዑ ግን ካብኡ እቲ ፖለቲከኛ ስራሕ ፖለቲካ ሰርሕ፣ እቲ ናይ ማሕበራዊ ጉዳይ ዘገድሶ ስራሕ ማሕበራዊ፣ ግን ተፈላሊና ዝኾነ ስለ ዘይንበጽሕ ኣብ ሓደ ደንበ ክንእከብ እሞ ካብኡ ሽዑ ንኹሉ ፍረ ዝኸውን ውጽኢት ከነውጽእ። ምኽንያቱ ኣጥፊእና ዝጸንሐ ምፍልላይና እምበር ዓቕሚ ሰብ ተሳኢኑ ኣይኮነን ወይ ካብ ሰብና ሓሚቕና ኣይነበርናን ማለት እዩ። ስለዚ ነቲኦም ኣሕዋት ማለት እዩ ኣብ ከም ዝበልኩ ኣቐዲሞም ክሰርሑ ዝጸንሑ ነመስግኖም። ካልእ ዓብዪ ኣተኩሮ ክንቦም ዘለና ስጋዕ ሕጂ ብዝተፈላለየ ምኽንያት ወይ ደስኪሉ ዝጸንሐ ባዕሉ ወይ ከኣ ተደናጊሩ ዝጸንሐ ሓው ወይ ሓብቲ ኣብዚ ሎሚ ግዜ ከም ሰቡ ብድድ ኢሉ ምሳና ክጽንበር ይመጽእ ኣሎ። ነዚኦም ፕሊስ ብዝሓለፈ ከይተጸባጸብካ ሰብ ኣብ ዝነቕሓሉ ክትቅበሎ ይግባኣካ እዩ። ስለዚ ነቶም ኣሕዋት ካብ ልቢ ኣመስጊንና እንኳዕ ሎሚ መጻኹም። ሰብ ኣብ ልቡ እንኳዕ ተመልሰ እምበር ዘይጋገ የለን። ስለዚ ብሓንሳብ ኮይና ክንሰርሕ ፍቓደኛታት ኢና። ከምኡ ዝብል መንፈስ ንኩሉ ሰብ ክስምዖ ኣለዎ። መርሓባ ንበሎም። ምኽንያቱ ብብዙሕ ምኽንያት እንተ ንቕሓት ጎዲልዎ፣ እንተ ረብሓ፣ እንተ ዝኾነ እንታይ ንብሎ ምእንቲ መጎጎ ትሕለፍ ኣንጭዋ ገለ። እታ ኣንጭዋ ግን ኣይሓለፈትን፣ ሓንሳ ኣይኮነትን ትመላለስ እያ ዘላ። እቲ ዘሕዝን እታ ኣንጭዋ ካልኣ ናጹ ከተምጽእ ጀሚራ ኣላ። ስለዚ እታ ኣንጭዋ ንጽበየሉ ምኽንያት የለን። እቲ ግዜ ሓሊፉ እዩ፣ ተወዲኡ እዩ። ስለዚ እታ መጎጎ ክስበር ተኾይና እውን ዋላ ትሰበር፣ እታ ኣንጭዋ ግን መልሳ ክትረክብ ክትክእል ኣለዋ ንብል። ኦኬ፣ ካልእ እንታይ እዩ ኣብዚ ካባኹም ኢና ሓሳብ ክንወስድ ከምቲ ዝበልናዮ። ስለዚ እንካን ሃባን ስለ ዝኾነ ሓደ ሰብ ገለ ርእይቶ ክህብ ከሎ ሓይልና ናብቲ ሓሳብ ንኺድ ኣብ ክንዲ ናብቲ ሰብ። ምኽንያቱ ኣብዚ ዓዲ እንታይ ይብሉ ሲ ነቲ ኦፒኒየን ኢኻ እምበር ኣድረስ ትገብሮ ነቲ ሰብ ተጌርካ እንታይ ይኸውን ምምልላስ እዩ። መን እዩ እዚ ክንትብልስ እንታይ ንብል ዘሎ ክንብል ኣለና። ምኽንያቱ መን ኢና ኩልና ደቂ ሓወቦ ኢና፣ ዘገርም ኣይኮነን። ግን እቲ ሓሳብ ዝመጽእ ዘሎ ግን ተጻዊርካ ተኸኣኢልካ ካብ ቁም ነገር ትበጽሕ። ስለዚ ብኣኽብሮት ማለት እዩ። ሓደ ሰብ ከዓ ሕማቕ ምስ ዝዛረብ ተሲኹም ሓደ ሰብ ክዋጠጦ ገለ ከይፍትን ብሓሳብ ኢና ንመላለስ እምበር ብጉልበት ኣየድልየናን እዩ። ስጋብ ሓደ ሰብ ክሃስስ ዘይተበገሰ ማለት እዩ። የቐንየለይ። ኣጋይሽ ኣለውና። ኣማኑኤል ከስምዖ ዝደለየ ናብ ኣማኑኤል ክሰግር ኢና። ከምኡውን ካልኦት ኣሕዋት ማለት እዩ። ዳሕራይ ናብቲ ዘምፃና መደብ ክንሰግር ማለት እዩ። ኣማኑኤል። ኣማኑኤል ክሳብ ዝመፃና እዞም ኣብ ዌስት ላንደን ዝርከቡ መናእሰይ ከም በዓል ዮሃንስ፣ ከም በዓል ዳንኤል ክብ ዝበለ ምስጋና ብጠቃዒት እንተተቕርቡልና ክንደይ ደስ ምበለና። ክብረት ሃበለይ ኣማኑኤል፣ ከምኡውን ኣሕዋት ዕድል ዝሃብኩም የመስግነኩም። ወል ኣነ ሕጂ እንታይ ክገብር ደልየ፣ በቲ ናይ ባእምሆይ መንፈስ፣ እዚ ኩላትና ንዛረበሉ ዘለና ናይ ሓባር መሪሕነት ወይ ወኪል ኣገዳስነቱ እንታይ እዩ? እንታይ መክሰብ እዩ ዝረኽበሉ? ንዕኡ ምግባር እንታይ መክሰብ ኣለዎ? ነቲ ንደልዮ ዘለና ናይ ለውጢ መስርሕ ንዕኡ ዘይምግባር ከ እንታይ ክሳራታት ኣለዎ? ብሕፅር ዝበለ ምስቲ ከልዕልዎ ዝፀንሑ ናይ ኩላትና ናይ ሓባር ድሌት ነቲ ሓደ ጥርኑፍ ወኪል ወይ መሪሕነት ምምራፅ ንዕኡ ምስኡ ዝሰማማዕ እዩ። ስለዚ ሕፅር ሕፅር ኣቢለ ክጠቕሶ ብነጥብታት እየ ቀሪበ ዘለኹ። ከም ዝበልኩም ኣድላይነት መሪሕነት ወይ ወኪል ኣብ ስደት ዝርከቡ ኤርትራውያን ወይ ደለይቲ ፍትሒ እንታይ ምዃኑ ኢና ክንርኢ በዚ ዝጠቐስኩልኩም መንፅር። እቲ ሓይሊ ኩሉ ግዜ ናይ ህዝቢ እዩ። ህዝቢ ግን ቀያሲ የድልዮ፣ ዘማእዝኖ የድልዮ እዩ ኩሉ ግዜ። እዚ እዩ እቲ ወኪል እንብሎ ዘለና። ድሌት ናይ ህዝቢ ለውጢ ተለዓዒሉ ከም ዝበልናዮ ኣማእዛኒ እንድሕር ዘይብሉ፣ መሪሕነት እንተዘይብሉ ዕድላት እውን ክሓልፎ ይኽእል እዩ። ስለዚ እዚ ኣዝዩ ኣገዳሲ ባእታ ናይ ዝኾነ መስርሕ ናይ ለውጢ እዩ። እቲ ከም ዝኣመሰለ መሪሕ ኣካል ንጹር ዕላማ ክህልዎ ኣለዎ። ኣብቲ ቀንዲ ዕላማ ተመስሪቱ ብደረጅኡ በብደረጅኡ ማለት እዩ፣ ብሰሌዳ ግዜ ቀዳምነታቱ ዝሰርዐ ውጥን ስራሕ፣ ውጥን ስርሑ ኣብ ግብሪ ንምውዓል ዘኽእልዎ መሓውር፣ ዓቕሚ ናይ ሰብ፣ ፋይናንስ፣ መሳለጥያታት ከምኡውን ቴክኖሎጂ የድልዮ። ምድርራብን ምትሕውዋስን ዕዮታት ከይህሉ ዝሕሉ ትካላዊ ቅርጽን ኣሰራርሓን የድልዮ። ግልጽናን ተሓታትነትን ብምእንጋድ ኣብ ህዝቢ ርእሰ ተኣማንነት ዝፈጥር ኣገባብ ስለ ዝህልዎ፣ ከምኡ ዓይነት ወኪል ንስራሕ ድሉው ዝኾነ ስርዓት ተዋዲዱ ኣሎ ማለት እዩ። ስለዚ ኣድላይነቱ ኣዝዩ ዕዙዝ እዩ። እዚ ኣካል እዚ ሙሉእ ግዜኡ ኣብዚ ዕማም እዚ ዝተወፈየ ክኸውን እዩ ዘለዎ እምበር፣ ከምዚ ናይ ፓርት ታይም ፖለቲካ ዝበሃል ነገር ክህሉ የብሉን። ኩላትና ድሌት ኣለና ንለውጢ፣ በብመጠንና ንገብሮ፣ በብዓቕምና ነወፍየሉ፣ ግን ንዕኡ ዝተመደቡ ሰባት ክህልዉ ክእሉ ኣለዎም። ናትና ድምፂ ዝመፁ ወከልቲ ክህልዉና ክእሉ ኣለዎም። እዚኣቶም ከዓ ሙሉእ ግዜኦም ኣብኡ ከወፍይዎ ኣለዎም እምበር፣ ከምዚ ክንገብሮ ዝፀናሕና እዚ ፓርት ታይም ፖለቲካ ወይ ድማ ናይ ምልሻ ዓይነት ኣሰራርሓ፣ ንግሆ ኣብ ሓዳርካ ምሸት ኣብ ከምዚ ዓይነት ፖለቲካዊ ስራሕ ክኸውን የብሉን። ስለዚ ነዚ ተዓጢቕና ክንሰርሖ ኣለና። እዚ ሕጂ ከምዚ ኢልና መፂናዮ ዘለና ድማ ነቲ ከምኡ ዓይነት ኣገባብ ስራሕ ዝቐለለ እዩ ዝገብሮ። ምኽንያቱ ከምቲ ዝበልኩኹም እቲ ሓይሊ ናይ ህዝቢ ብኩሉ መዳዩ ነዚ ከምዚ ዓይነት ኣሰራርሓ ስለ ዝምግቦ። ከምዚ መሪሕ ኣካል እንተ ደኣ ሃልዩ፣ ህዝቢ ዝደልዮ ዕላማ ኣብ እዋኑ ከተግብር ቀሊል እዩ ዝኸውን ማለት እዩ። እንተዘየሎ ግን ሽሕ ግዜ ኩነታት ይብሰል፣ ዕድል ይፈጠር፣ ኣብ እዋኑ እቲ ዘድሊ ግዜ፣ እቲ ዘድሊ ዓወት ክምዝገብ ኣይክእልን እዩ። ንኣብነት፣ ኣብ ዝሓለፈ እዋን ኣብ መንጎ ኢሳያስን ኣብይን ከምዚ ዓይነት ርክብ ምስ ተገብረ፣ ሰላም ሰላም ምስ ተባህለ፣ ዕድል ተፈጢሩ እዩ። ህዝቢ ኤርትራ ነቲ ናይ ኢሳያስ ወይ ናይ ስርዓት ኢሳያስ ድሌት ወይ ጥሙሕ ተገሊጹሉ ሰብ ተለዓዒሉ ከምዚ ሕጂ ንሪኦ ዘለና። ግን ሓደ ጥርኑፍ መሪሕነት፣ ውዱብ መሪሕነት ስለ ዘይጸንሐ ኣብ እዋኑ ናብ ስጉምቲ ተሰጋጊሩ ነቲ ኩነታት ክምዝምዞ ኣይከኣለን። ስለዚ ድሉው መሪሕነት ምህላው ካብ ከምዚ ዝኣመሰለ ናይ ዕድላት ምምላጥ ሓደጋ የድሕነካ እዩ ማለት እዩ። ከምዚ ኩላትና ንፈልጦ፣ ምናልባት እቲ ክሳራና ስለ ዝጸናሕናዮ ብዙሕ መግለጺ ዘድልዮ ኣይኮነን። ነቲ ስርዓት ኣብ ዝሓለፈ እዋናት ማለት እዩ ብዝተወደበን ዝተጸንዐን መንገዲ ክንብድሆ ኣይከኣልናን። ብሓደ ድምፂ ምስ መንግስቲ ኢትዮጵያ ይኹን ኣብ ውሽጢ ኢትዮጵያ ዘለዉ ኣገደስቲ ባእታታት ተራኺብና ሻቕሎትና፣ ነቐፌታና ወይ ድማ ኣብ ውሽጢ ኢትዮጵያ መሓዙት ከነለሊ፣ መጠንቀቕታታት ከነተሓላልፍ ወይ ከዓ ደገፍና ክንገልፅ ኣብኡ እንድሕር ነይርዎ ክንድግፎ ዝግበኣና ረቋሒታት ኣይከኣልናን። ስለዚ ከምዚ ዓይነት ክሳራታት ነይርዎ። ካልእ ብፍኑው መልክዕ ውልቀ ተበግሶታት ተወሲዱ ግን ዕምቆት ኣይነበሮን፣ ተሰማዕነትን ኣድማዕነትን እውን ኣይነበሮን። ነቲ ጉዳይ ተኸታቲልካ ፎሎው ኣፕ ጌርካ ኣብ መወዳእትኡ እተብፅሓሉ ስርዓት ስለ ዘይፀንሐ፣ በቃ ኣብ ሚድያ ትመፅእ ክስቶ ኣማኑኤል ከምዚኣ ገይሩ ሎሚ ይበሃል፣ ንሸዓ ዜና ትኸውን። ድሕሪኡ ግን ንዓ ዝቕፅላ የለን። ምኽንያቱ ሓደ ትካል የለን፣ ሓደ መሪሕ የለን። ሓደ ሰብ ናብ ኣብይ ደብዳቤ ፅሒፉ ይበሃል፣ ደብዳቤ ኮይና ጥራይ እያ ትተርፍ። ቀፃልነት የብላ። ንዓ ፎሎው ኣፕ ዝገብር ትካል ክህሉ ከሎ ግን እቲ ንገብሮ ፃዕሪ ኩሉ ተዋህሊሉ ኣብ መወዳእታ ናብቲ ንደልዮ ዘለና ሽቶ ክወስደና ይኽእል እዩ። ብሰንኪ እቲ ሓደ ጥርኑፍ ዝኾነ መሪሕነት ዘይምፅናሕና ግን እዚ ዓይነት ክሳራታት ኣጋጢሙና እዩ። ምስኡ ብዓይኒ ዞባውያንን ኣህጉራውያንን መንግስታት ይኹኑ ትካላት እውን ኣቓልቦ ይረኸብና። ድምፅና ተሰማዒ ኣይነበረን። ዋላ እቲ ናትና ናይ ለውጢ ዕላማ ቅቡል ክንሱ ብዙሓት ዝሰማምዕሉ ክንሶም፣ ግን ጥርኑፍ ድምፂ ስለ ዘይፀናሓና ሰማዒ እውን ክንረክብ ኣይከኣልና። ዋላ እቶም ክሰምዑና ዝደልዩ እውን በብውልቂ ስለ ንኸዶም፣ ሎም መዓልቲ ሓደ ይኹሕኩሖም፣ ፅባሕ እቲ ሓደ፣ እቲ ሓደ፣ እንታይ ኢኹም ንስኻትኩም ተጠርኒፍኩም ዘይትመፁ ካብ ምባል ሓሊፎም፣ ኣድማዒ ዝኾነ ሓገዝ ክገብሩልካ ወይ ኣባኻ ከም ኣካል ምትእምማን ክገብሩልካ ኣይክእሉን እዮም ነይሮም ማለት እዩ። ሕጂ እቲ መኽሰባት እንታይ እዩ? እዚ ናይዚ ከምዚ ዓይነት መሪሕነት ንብሎ ዘለና ግን እንታይ ዓይነት መኽሰባት ክህልዎ ይኽእል? ኣብ ኣርባዕተ ከፋፊልና ክንሪኦ ንኽእል ኢና። ሓደ ብኤርትራውያን ኣብ ወፃኢ ዘለና፣ እቲ ኣብ ወጻኢ ዘለና ክንብል ከለና፣ ንዕኡ ንገዛእ ርእሱ እውን ካልእ ንኡስ ጉጅለታት ከነውጻሉ ንኽእል ኢና። ንሕና እቶም ኣብ ርሑቕ ኣብ ኣሜሪካ፣ ኣብ ኤውሮጳ ወይ ካልእ ዓድታት ዘለና፣ ገሊኦም ከኣ ኣብቲ ከባቢ ኤርትራ ዘለዉ መዓስከር ስደተኛታት ኣብ ኢትዮጵያ ይኹን ኣብ ሱዳን ዘለዉ፣ ምስዚኣቶም ዝተኣሳሰረ ረብሓታት ኣለዎም። ካልእ፣ ኣብ ውሽጢ ኤርትራ ዘለዉ ምንቅስቃሳት፣ ንባዕሉ እውን ተመሳሳሊ ረብሓ ኣለዎ። በብሓደ ክንሪኦ ኢና ማለት እዩ። ከም ዝጠቐስኩልኩም ከኣ ምስ ጎረባብቲ ሃገራትን እቲ ዞባን ዓለምን፣ ከገልግለና ከስርሓና ይኽእል እዩ፣ ከምዚ ዓይነት ትካል እንተ ደኣ ክንፈጥር ክኢልና ማለት እዩ። ነቲ ኣብ ስደት ዘሎ ህዝባዊ ምንቅስቃሳት ዘለዎ ረብሓ፣ እዚ ከምዚ ዓይነት ኣካል፣ ከምዚ ዓይነት ትካል ምምስራት እንታይ እዩ? ምኽርን ሓሳብን ኩሉ መዳያዊ ኣበርክቶታት፣ ዜጋታት ብትካላዊ መንገዲ ኣዋህሊሉ ኣብ ግብሪ ከም ዝውዕል ምግባር እዩ እቲ ሓደ ጥቕሙ። ሕጂ እዚ ናይ ኢትዮጵያን ኤርትራን ርክብ ምስ ተጀመረ፣ እሞ ኸዓ እቲ ጥሙሕ ወይ ድማ እቲ ውዲት ናይ ኢሳያስ እናተጋህደ ምስ መጸ፣ ዘይሓመመ ሰብ ኣይነበረን። እቲ ሕማም ግን ሕማም ጥራይ ኮይኑ ዝተርፍ። ይቐትለካ እምበር ለውጢ ከተምጽኣሉ ኣይትኽእልን ኢኻ። ምኽንያቱ ኩሉ ሕርቃንካ፣ እቲ ድሌትካ ናብ ሓደ ከምዚ ዓይነት ኣካል እንተ ደኣ ቀጺሉ እዩ ተዋህሊሉ፣ ነቲ ሓሳባት ኣዋህሊሉ፣ ኩሉ ዓይነት ደገፋትካ፣ ናይ ሞያ፣ ናይ ገንዘብ፣ ኩሉ ዓይነት፣ ዋላ እቲ ስምዒት ባዕሉ ውህሉል ኮይኑ ኣብቲ ከምዚ ዓይነት ትካል ምስ ዝበጽሕ ጥራይ እዩ ናብ ለውጢ ክቕየር ዝኽእል። በብወገንኩም ሰብ ኣብ ገዝኡ ሓምም፣ ምስ በዓልቲ ቤቱ ድዩ፣ ምስ ደቁ፣ ካብኡ ሓሊፉ ምስ ኣዕሩኽቱ ይደዋወል፣ ካብኡ ሓሊፉ ክገብሩ ይኽእሉ እዮም ዝበሎም ዝኣመነሎም ሰባት ይድውል። ብዙሓት ኣለዉ ፋሕ ዝበሉ። ደሓር ግን እዚ ውህሉል ዋላ ሓንቲ ጥቕሚ የብሉ። ምኽንያቱ ከምዚ ዓይነት ኣካል ንኹሉ ዘወሃህድ፣ ነዚ ድሌት፣ ነዚ ስምዒት ዘዋህልል ኣካል ዘይምንባርና ወፂኡና እዩ። ከምዚ ኣቐድም ኣቢለ ዝጠቐስናዮ። ስለዚ እዚ ከምዚ ዓይነት ኣካል ምህላው ዓቢ ጥቕሚ እዩ ዘለዎ። ካልእ ሰላማዊ ሰልፍታት ኣብ ምክያድ፣ ናይ ተቓውሞ ደብዳበታት ከምዚ ፐቲሽን ዓይነት ኣብ ምቕራብ፣ ጻዕቕን ቅልጣፈን ዘለዎ መንገዲ ጭቡጥ ወጻኢታት ክርከበሉ ይኽእል እዩ። ሕጂ እቲ ነካይዶ ዝነበርና ሰላማዊ ሰልፍታት ካልእ ክገብሮ ዝኽእል ኣካል ስለ ዘይነበረ ዝግበር ዝነበረ እዩ እምበር፣ ተሓሲቡሉ እንታይ ውጽኢቱ፣ ብኸመይ ክቕጽል ዘለዎ፣ ኣብ ዓለም ሙሉእ ብኸመይ ክግበር ኣለዎ ተባሂሉ ዝተገብረ ኣይኮነን። ብስምዒት ሓደ ነገር ገይሩ፣ እቲ ድሌት ኣሎ ናይ ህዝቢ። ሽዑ ንኺድ ንኺድ ኢልካ ትገብሮ፣ ደሓር ግን ተኣኪብካ ፋሕ ትብል። ሕጂ ኣብ መዓላ ኣይውዕልን እዩ ጸኒሑ። ከምዚ ዓይነት ኣካል ክህልወና ከሎ ግን ብዙሕ ጥቕሚ እዩ ዘለዎ። ኣብ ሓደ እዋን ኣብ ኩሉ ከተማታት ከምዚኣ ትገበር ተተባሂሉ፣ እንታይ ጥቕሚ ናይዚ ከምዚ ዓይነት ኣካል? ሓደ እቲ ሓሳባት ካብ ታሕቲ ናብ ላዕሊ፣ ብዝተወደበ መልክዕ ክመጽእ ከሎ፣ ንዕኡ ዝመምን ኣብ ስራሕ ዘውዕልን ኣካል ኣለካ። ብድሕሪኡ እውን ካብ ላዕሊ ናብቲ ከተማታት ወይ ካብኡ ዝተሓተ ካልእ ቦታታት ብሓደ ግዜ፣ ሕጂ ኣድማዕነት ኣለዎ። ብሓደ ግዜ ብጽዑቕ ብቅልጡፍ እንታይ እሞ ክትገብሮ ከለኻ፣ ውጽኢቱ ብጣዕሚ ዓብዪ እዩ። ሕጂ፣ እቲ ንገብሮ ዝነበርና ዋላ ኢምፓክት ይንበሮ፣ ግን ከምቲ ዝድለ ኣይነበረን ብሰንኪ እዚ ከምዚ ዓይነት ጉድለት። ኣብ ደገን ለውጢ፣ መድረኽ ፖለቲካዊ ምስግጋርን ኪንኡን ብዝምልከት በብወገኖም ብጉጅለታትን ማሕበራትን መጽናዕትታት ኣብ ምክያድ ዝርከቡ ኤርትራውያን ምሁራትን ክኢላታትን ተወሃሂዶም ብምስራሕ ኣድማዒ ኣበርክቶ ከም ንኽገብሩ እውን ባይታ የጣጥሕ እዩ ከምዚ ዓይነት ውደባ ወይ ከምዚ ዓይነት መሪሕ ወይ ወኪል ምህላው። ከምቲ ኩላትና ንፈልጦ በብወገኑ ልምዓት ተበግሶ። ናይ ኤሪ ፕላትፎርም ዝበሃል ኣሎ፣ ናቱ ይሰርሕ። ናይ ቦስተን ኢኒሸቲቭ ዝበሃል ኣሎ፣ ናቱ ይገብር። ሓደ ኣሎ። እዚ ኩሉ ጽቡቕ ተበግሶታት እዩ። ግን ብሓደ ኣካል ዝወሃሃድ ነይሩ እንተዝኸውን፣ ሓደ እቲ ከከም ኣድማዕነቱ እቲ ዝያዳ ክትኮረሉ ዘለዎ በቲ ሓደ ኣካል፣ ንኣብነት ገሊኡ ኣብ ዲፕሎማሲ ዘተኮረ ስራሕ ክሰርሕ ይኽእል ይኸውን፣ ገሊኡ ኣብ ጸጥታ ዘተኮረ፣ ገሊኡ ድማ ኣብ ምውዳብ ናይ ህዝቢ ከምዚ ንሰርሖ ዘለና ሕጂ ከም ንገብሮ ዘለና ኩላትና፣ ዝተፈላለየ ምክፋል ናይ ስራሕ ጌርካ ከተስርሖም ትኽእል ኢኻ፣ ግን ብሓደ መምርሒ ማለት እዩ። ከምኡ እንተ ደኣ ኮይኑ ኣዝዩ የዕዋት እዩ፣ ነባርነት እውን ኣለዎ፣ ቀጻልነት ከኣ ኣለዎ። ስለዚ ኣብዚ እውን ጥቕሚ ኣለዎ። ብቐንዱ ኣብ ውሽጢ ኤርትራ ምስ ዘለዉ ምስጢራውያን ወይ ዝተፈላለዩ ምንቅስቓሳት ጉጅለታት ምትእስሳር ምፍጣር፣ በዚ ድማ ኣብ መስርሕ ምስግጋር ክመጽእ ዝኽእል ሓርጎጽጎጽ ብኣግኡ ምውጋድ። ከምዚ ልክዕ ኣብ ደገ ንሕና ንገብሮ ዘለና፣ ውሽጢ ዓዲ እውን ሰባት ፍሕትሕት ይብሉ ኣለዉ። ግን በብዘለዎ እንተ ደኣ ቀጺሉ፣ ኣብ መወዳእትኡ ኣብ ግዜ ለውጢ ድዩ ወይ ኣብ ኣጋ ለውጢ ድዩ ወይ ኣብ ምስግጋር ድዩ ኮንፍሊክት ክመጽእ ይኽእል እዩ። ናይ ስልጣን ምፍጉፋግ ክመጽእ ስለ ዝኽእል፣ ኣቐዲምካ ብማዕዶ ክውደብ እንተ ደኣ ጸኒሑ ግን፣ ልክዕ እቶም ኣብ ባይታ ዘለዉ ብሓንሳብ ክሰርሕሉ ዘይክእሉ ኩነታት ኣሎ። ምኽንያቱ ናይ ጸጥታ ኩነታት ኣለዎም። ኣብ ደገ ሓደ ኣካል እንተልዩ ግን ንኹሎም እንዳሰምዐ ከም ሓንቲ ጋንታ ገይሩ ከስርሖም ይኽእል እዩ። ስለዚ ንሳቶም ኣካል ናይቲ ዝዓበየ ቦዲ፣ ኣካል ወይ ወኪል ገይሮም ድሕር ሪኦም ነብሶም፣ ስጥመት ኣሎ ማለት እዩ። ሓደ ኦርጋናይዜሽን ኣለካ ማለት እዩ። ስለዚ እዚ ከምዚ ዓይነት ጸገም፣ እቲ መብዛሕትኡ ግዜ ኣብ ዝተፈላለዩ ዓድታት እንሪኦ ከምዚ ዓይነት ሓደጋታት ኣብ ግዜ ለውጢ ኣብኡ ክመጽእ ኣይኮነን ማለት እዩ። ሶሪ። ካልእ ኣብዚኣ ኣሕዋት ምስዚኣ ተኣሳሲራ፣ እዚኣቶም እዮም እቶም ቀንዲ፣ እቶም ስፒርሄድ፣ እቶም ኲናት ናይቲ ነካይዶ ዘለና ለውጢ ማለት እዩ። ኣስቶም ኣብ ውሽጢ ዘለዉ እዮም ኢልና ንሓስብ ከለና፣ ምስዚኣ ተኣሳሲራ ሓንቲ ክገልጻ ዝደሊ ነገር እንታይ እያ? እቲ ህጹጽነት ናይ ዘለናዮ መድረኽ። ማለት ሲ፣ እቶም ታሽሙ መግደፎም፣ እቶም ምስቲ ስርዓት ወጊኖም ሓደ ስርዓት ኣሎ ኤርትራ ኢሎም ንዕኡ ዝድግፍዎ፣ ገለ ጌጋታት ክገብር ከሎ ርኡይ እናኾነ እቲ ጌጋታት ዘማኻንይሉ ንሶም ግደፍዎም። እቶም ሳይለንት ማጆሪቲ ዝበሃሉ ኣብቲ ጌጋ እቲ ዘይወዓሉ ግን ከዓ ዘይቃለሱ ዘለዉ፣ ድሒሮም ዘለዉ ከዓ ንዖም ከዓ ረስዕዎም። ኣነ ዝዛረብ ዘለኹ ሕጂ ብዓይኒ እዞም በቃ ንቃለስ ኣለና ንብል ዘለና ኤርትራውያን ዝዛረብ ዘለኹ። እቲ ህጹጽነት ፈጺምና ኣይቀረብናን። እቲ ኣብ ዓድና ዘሎ ኩነታት፣ ናይ ህዝብና ሽግር፣ ቀጻልነት ናይ ሃገርና ጥራይ ዘይኮነስ፣ ንቐጻሊ ከኣ ሃገር ትበሃል ክትህልወና ድያ? ነዚ ብዕምቆት ክንሓስበሉ ኣለና። ህጹጽነት፣ እቲ ኣድላይነት ናይ ህጹጽ ስጉምቲ ካብዚ ክብገስ ክኽእል ኣለዎ። ንኢሳያስ ብዝተፈላለየ መልክዕ ገሊጽናዮ ንኸውን፣ ግን ፈጺምና እንታይነቱ ከነብርሆ ይከኣልና። ኢሳያስ ስልጣን ጥራይ ኣይኮነን ዝብህግ ዘሎ። ብድሕሪኡ ሃገር ትበሃል፣ ህዝቢ ዝበሃል ከም ዘይህሉ ገይሩ ንምኻድ፣ እቲ ድሕረይ ሳዕሪ ትቆላ ዝብል ምስላ ንባዕሉ ነቲ ናቱ ተግባር፣ ነቲ ናቱ ሕልና ወይ ውጥን ወይ ውዲት ክገልጾ ኣይክእልን እዩ። ኩሉ ዓይነት ኣሽማት ሂብካዮ ዝውዳእ ኣይኮነን። ብዙሓት ሰባት ትፈልጥዎ ኢኹም። እንታይ ዓይነት ምንቅስቓሳት ይገብር? ኣብቲ ውሽጢ ዓዲ እንታይ ውጥን ኣለዎ ሕጂ ኸ ኣብዚ እዋን እዚ? ነቲ ዝገብሮ ዝነበረ እከይ ከም ዘለዎ ስለ ዘይተቐበሎ እቲ ህዝቢ፣ ስለ ዘየጣቕዓሉ ንዕኡ ከምቲ ክገብረሉ ዝጸንሐ፣ ከምቲ ዝኹሉ ዓመታት ዝገበርናዮ፣ እዚ ጥራይ ፈጢሩሉ ዘሎ ሕርቃንን ኣብ ርእሲ ህዝቢ ኤርትራ ዘሎ ህልኽን መዳርግቲ የብሉን። ጸገምና እንታይ እዩ? ኩሉ ግዜ ምስ በጻሕናዮ ጥራይ ዝርዳእና እቲ ጸገም። ምስ በጻሕናዮ ጥራይ እውን ኣይኮነን። ምስ በጻሕናስ ዓመታት ጸኒሕና ኢና ዝርዳእና ዘሎ። ግን ኣቐዲምና ኢና ንሓስበሉ ነይርና። ጠባያቱ፣ ባህርያቱ ኣጽኒዕና፣ ከምዚ እውን ክገብር ይኽእል እዩ ኢልና ነይርና እንተንኸውን፣ ካብዚ ኩሉ ሽግርን ደልሃመትን ምወጻና ነይርና። ኩሉ ዓይነት መግለጺ ሃቦ ንኢሳያስ በቲ ዝገብሮ ዘሎ ተግባር፣ በቲ ዝስማዕ ወረ፣ ንሕና ሕጂ ከም ዜና ንታሽሙ ይኮንኩን። እቲ ንሰምዖ ሰው ኢልና እንተንድርግሖ፣ እዚ እቲ ብዛዕባ ይበሃል ኣሎ፣ ይግበር ኣሎ ዝበሃል፣ ብጣዕሚ ሸይጣን ከማን፣ ሸይጣን ዝበሃል ባህርያት ዘለዎ፣ ምናልባት እቲ መስቀል እውን ይበርር እዩ ዝበሃል ንሱስ ወረ። ፈጺምካ ዘይሕሰብ ዘይሕለም እዩ። ኢሳያስ ነዚ ህዝቢ፣ ነዚ ሃገር እዚ፣ ነዚ ዝተጻወሮ ህዝቢ፣ ነዚ ሕድገት ዝገበረሉ ዜጋ ዘለዎ ጽልእን ቅርሕንትን እዚ ኣይበሃልን እዩ። ገሊኡ ምግናን ከይከውን ኢልና ንገድፎ፣ ገሊኡ መረጋገጺ ተባሂሉ ዝግበር እምበር፣ ኣብዛ እዋን እዚኣ ነቲ ህዝቢ ኣብ ዕግርግርን መከራን ከእትዎ እዩ ዝሰርሕ ዘሎ። ነቲ ቄናን ኣካይድኡ ስለ ዘይተቐበለ ጥራሕ። ስለዚ እዚ ህጹጽነት እዚ ክስምዓና ክኽእል ኣለዎ። እዚ ህጹጽነት ገለ ክበሃል ከሎ ከም ቃል ሕልፍ ኢልካ ክትከሎ ከለኻ ቀሊል ይመስል፣ ግን ኣብ ኣዝዩ ከቢድ ኩነታት ኢና ንርከብ ዘለና። ካልእ ኣብ ወጻኢ ዘሎ ብዝሒ መንእሰይ ብሕልፊ ብዝተፈላለየ ኩርናዓት፣ ማለት እዚ ከምዚ ዓይነት ኣካል፣ ከምዚ ዓይነት መሪሕነት ምህላው፣ ነቲ ኣብ ወጻኢ ዘሎ ኤርትራዊ መንእሰይ ናብ ዓዲ ኣትዩ፣ ብማዕረ ዘረባ ጥራይ ኣይኮነን። ይኣክል፣ ይኣክል ኢልካ ዝኸውን ምባል ኣይኮነን። ዋላ ብኣካል እውን ካብ ኣሜሪካ ይኹን ካብ ኤውሮጳ ንዓዲ ክኣቱ ተበግሶታት ኣሎ ክገርመኩም። ዘወሃህዶ ስለ ዘየለ እዩ። ብመን ሕራይ ተበግሶ ምስ ዝውሰድ ንዕኡ ከወሃህድ ይኽእል። ሓደ ሰብ ብውልቁ ከይዱ ናብ ኤርትራ፣ ናብቲ ከባቢ ኤርትራ፣ ናብቲ ዶባት ከይዱ ዋላ ሓንቲ ትርጉም የብሉን። ብዝተወደበ መልክዕ እንተ ደኣ ተገይሩ ግን፣ ዓንዲ ሕቖ ናይቲ ኣብ ውሽጢ ኤርትራ ዘሎ መንእሰይ፣ ናይቲ ናይ ለውጢ ሓይሊ ንብሎ ዘለና መንእሰይ ክኸውን ይኽእል እዩ። ምኽንያቱ ኤርትራ ኮነ ኢልካ መንእሰይ ከም ዘይብላ እያ ኮይና ዘላ። እቲ መንእሰያት ኣለዎ ዝበሃል ሃገራዊ ኣገልግሎት፣ መሳርዕ ናይ ሰራዊት ንባዕሉ ሰብ ዝበሃል የብሉን። ብቁጽሪ ብኣሞይ ንኣብነት ኣብ ኒውስ ሰሚዕኩሞ ነይርኩም። ሓንቲ ሓይሊ ሓሙሽተ ሰብ እንድሕር ኣለዋ፣ ስታይ ማለት እዩ። እንድሕር ደማሚርካ ርኢኻዮ፣ ኣብ ቦጦሎኒ፣ ኣብ ብርጌድ ሰብ የለን ማለት እዩ። ሕጂ ነዚ መተካእታ ዝኸውን እዚ ዘሎ መንእሰይ እዩ። ኣብ ፈቐድኡ ዘሎ መንእሰይ ተኣኻኺቡ ብኣብነት መሪሑ ነቲ ውሽጢ ዓዲ ዘሎ ኢንስፓየር ክገብሮ ነቲ ዝርካቡ፣ ብኩሉ ቦታታት፣ ብጅቡቲ ድዩ፣ ብሱዳን ድዩ፣ ብኢትዮጵያ፣ ብኩሉ መዳያት ናብ ዓድና ክንጥምት ክንክእል ኣለና። ነዚ ንምግባር ግን በብውልቀ ሰብ ዝግበር ኣይኮነን። ከምዚ ዓይነት መሪሕነት የድልየካ ማለት እዩ። ካልእ ነቲ ዝተኸፋፈለን ድኹምን ተቃውሞ፣ ማለት ከምኡ ኣብ ጸንሓሉ ድሕረ ባይታ ኢና ንሰርሕ ዘለና። እቲ ፖለቲካዊ ሃዋህው ከምኡ እዩ ጸኒሑ። ነዚ ሕጂ ሰፊሕ ተሳታፍነት ናይ ህዝቢ ከም ዝህሉ ኣብ ምግባር እውን ዓብዪ ግደ ኣለዎ። ነዚ ከወሃህድ፣ ስለዚ ነዚ ህዝባዊ ምንቅስቃስ ብሰፊሕ ተሳታፍነት ናይ ህዝቢ ከደንፍዖ ይኽእል እዩ። ካልእ እቲ ቀንዲ ኣጀንዳ ለውጢ፣ ትኹረት ብዘለዎ ሓያል መንገዲ ናይ ሚድያ ኣበርክቶ ክገብር፣ ነቲ ሚድያዊ ስርሓት ከነጣጥፍ፣ ከወሃህድ ይኽእል እዩ። ገስጋስ ውጥን ስራሕ ብኣግኡ እናገምገምካ መወዳእታ ኣብ እዋኑ፣ ካብ ሓደ ደረጃ ናብ ሓደ ደረጃ ክብ ክብ እናበለ ዝኸይድ ማለት ስቕ ኢሉ ኣብ ሓደ ለቨል ኩሉ ግዜ ዝቕጽል ዘይኮነ፣ ኩሉ ግዜ ናህሪ ክህልዎ ክኽእል ኣለዎ። ይኣክል ምስ በልካ ካብኡ ከዓ ውረድ ትብል ኣለካ። ውረድ ምስ በልካ ካልእ ከዓ ብእግርኻ ምኻድ ክህሉ ክኽእል ኣለዎ። ከምዚ ጌርካ ጥራይ ኢኻ ለውጢ ከተምጽእ ትኽእል እምበር፣ ኩሉ ግዜ ንቃወም ኣለና ኢልካ ተተኣኪብካ እንድሕር ተፈቲሕካ ዋላ ሓንቲ ትርጉም የብሉን። ስለዚ እቲ ቃልሲ ደረጃ ብደረጃ ናይ ግዜ ሰሌዳ ብዘለዎ፣ እንደገና ኣድማዕነት ብዘለዎ መንገዲ ቀጻሊ ትንፋስ ዘይህብ ክኸውን ኣለዎ ነቲ ስርዓት። ስርዓት እኮ የለን ሕጂ። በዚ ስኢና ንሕና ንገብሮ ዘለና ልኡም ተቃውሞ ጥራይ ንባዕሉ ኣኺሉ ተሪፍዎ። ምድፋእ ጥራይ እዩ ዘድልዮ። ብማዕረ እውን ክትደፍኦ ኣይትኽእልን ኢኻ። ክትቀርቦ፣ ክትተሓሓዞ፣ ኢንጌጅ ክትገብር ኣለካ ምስኡ። ስለዚ ነዚ ኸዓ እዚ ንብሎ ዘለና መሪሕ ኣካል የማእዝነካ፣ ይውድበካ ማለት እዩ። ካልእ፣ እቲ ካልኣይ ኣብ ጎረባብቲ ሃገራት ብፍላይ ኣብ ኢትዮጵያን ሱዳንን ዘለዉ ኤርትራውያን ስደተኛታት፣ ከምቲ ዓንተይ ዝበልናዮ ንሳቶም ዝያዳ ዝቐረቡ ስለ ዝኾኑ፣ ጥርኑፋት ስለ ዝኾኑ፣ ነቲ ጎዲሉ ዘሎ ናይ መንእሰይ ሓይሊ ኣብ ምትካእ እጃም ክህልዎም ይኽእል እዩ። ነዚኣቶም ብዓሰርተታት ኣሽሓት ዝቑጸሩ፣ ኣብቲ ከባቢ ዶባት ዘለዉ ኤርትራውያን ኣብ ዝኾነ እዋን ብቕልጡፍ፣ ብህጹጽ ዲፕሎይ ክትገብሮም ትኽእል ኢኻ። ኣብኡ እዮም ዘለዉ። መኪና የድልየካ ዋላ ሓጺር እዩ። እንድሕር ከምዚ ዓይነት ናይ ለውጢ ሃዋህው ተፈጢሩ፣ ነቲ ኣብ ውሽጢ ዓዲ ዘሎ ኤርትራዊ መንእሰይ ደገፍ ክኾንዎ፣ ከተባብዕዎ ይኽእሉ እዮም። ግን ከምዚ ክትገብሮም ከለኻ ስቕ ኢልካ ኣይኮንካን ኪዱ ትብሎም። መጀመርያ ጠለባቶም፣ እዚ እዋናዊ ጠለባቶም፣ ናይዚ ሕጂ እዋን ጠለባቶም ከተማልኣሎም ክትክእል ኣለካ። ክትድግፎም ኣለካ። ኣብ ሊብያ ዘለዉ፣ ኣብ ፈቐድኡ መዓስከራት ስደተኛታት ዘሎ ሓልዮት ከተሪኦም ኣለካ። ኣካልካ ምዃኖም፣ እንደገና ኣካል ናይቲ ቃልሲ ምዃኖም ብኸምኡ ኢኻ ከተረድኦም ትኽእል። ስለዚ ከተገልግሎም ኣለካ። ካብኣቶም ጥራይ ኣይኮንካን ግብረ መልሲ ትጽበ። ምስኡ እቲ ሃገራዊ ንቕሓቶም ክብ ኣብ ምባል ነቲ ናብ ርሑቕ ስደት ናይ ምኻድ፣ ኩላትና ከም ንፈልጦ ዘሎ ሃንቀውታዊ ባህጊ ንዕኡ ናብ ሃገር ገጹ ከም ዝጥምት ጌርካ ንቕሓቶም እውን ከተዕብዮ ክትክእል ኣለካ። ስለዚ እዚ ከምዚ ዓይነት ምንቅስቃስ ብዝተወደበ መልክዕ ነዚ ከምዚ ዓይነት ኣተሓሳስባ ኣብ ምቕያር እጃም ክህልዎ ይኽእል እዩ ማለት እዩ። ማዕሪኡ ከም ኣካል ናይቲ ህዝባዊ ምንቅስቃስ ነቲ ኣብ ውሽጢ ሃገር ዘሎ ናይ ለውጢ ሓይሊ፣ ከምዚ ዓንተ ዝበልናዮ ህጹጽ ረድኤት ወይ ደገፍ ኣብ ምሃብ ኣብ ቅድመ ግንባር ስለ ዘለዉ፣ ኣካላውን ስነ ኣእምሮኣውን ምድላዋት ክግበረሎም ክኽእል ኣለዎ፣ ክውደቡ ኣለዎም። ከምዚ ዓይነት ኣካል እንድሕር ኣልዩካ፣ ዋላ ታዕሊም ከይተረፈ፣ ትሬኒንግ ከይተረፈ ክትህቦም ትኽእል ኢኻ። ዘለዎ መዓስከራት ብዝተፈላለየ መልክዕ ስፖርት ጌርካ ኣምሲልካ ድዩ ወይ ብኻልእ፣ እንታይ ማለት ሲ ምድላው ክህልዎም ክኽእል ኣለዎ፣ ክዳለዉ ኣለዎም። ስለዚ እዚ ንብሎ ዘለና ኣካል፣ ወን እድሚኡ ዝተቐይም ዘሎ፣ ያ፣ ነቶም ኣብ ውሽጢ ሃገር ዘለዉ ምንቅስቃስ ከም ሳልሳይ ማለት እዩ፣ ድምፂ ወይ ፀግዒ ናይ ምዃን ሓላፍነት እውን ኣለዎ። እዚ ከምዚ ዓይነት ትካል ብዝተፈላለየ መልክዕ ሕልፍ ሕልፍ ክብሎ እየ። መፅናዕታዊ፣ ፋይናንሳዊ ደገፍ ኣብ ምሃብ ይኹን መሳለጥያታት ኣብ ምቕራብ፣ ከም ዝበልናዮ ፀግዒ ክኾኖም ይኽእል እዩ። ብዜናን ሓበሬታን ከምዚ ብመጠኑ ንሕና ይኹን ካልኦት ዝገብርዎ ዘለዉ ብስሩዕ ድምፂ ክረኽቡን ድምፆም ከም ዝስማዕ ምግባር ይከኣል እዩ። ዲፕሎማስያዊ ቅልፅም ብምዃን ምስ ዞባውያንን ኣህጉራውያን መንግስታት ይኹን ካልኦት ኣህጉራውያን ባእታታት ከም ወኪል ኮይኑ ክሰርሓሎም ይኽእል እዩ። ነንሕድሕዶም ኮነ ምስ ኣብ ስደት ዘሎ ህዝባዊ ምንቅስቃሳት ኣብ ምትእስሳር ካብ ሕድሕድ ዘይምትእምማን ከምቲ ዓንተወ ዝበልክዎ፣ ንቐፃሊ ከዓ እቲ ክመፅእ ዝኽእል ሓደጋ ኣብ ምውጋድ ከተኣሳስሮም ይኽእል እዩ ማለት እዩ። ካልእ ሓንቲ ገዳሲት ነጥቢ እዚኣ እንታይ ኣላ? ሰብሲ ዝኾነ ብሕልንኡ ኣበርክቶ ገብር ይውፈ፣ ግን ተወፊዩ ብኡ ጠላዕ ተባሂሉ በቃ ክኸይድ የብሉን። ክሕገዝ ክኽእል ኣለዎ። ንሱ ጥራይ ዘይኮነ ስድራ ቤቱ ከይተረፈ ክሕገዙ ክኽእሉ ኣለዎ። ከምዚ ረኣናዮ ናይ ተጋዳላይ ሓለት ከምኡ ክሕልፍ የብሉን ዝኾነ ኤርትራዊ። ምእንቲ ሃገር ኢሉ ዝተሰወአ ሃገር ከዓ ክትፀሮ ክትክእል ኣለዋ። ሕጂ ምእንቲ እዚ ከምዚ ዓይነት ወኪል ወይ ኣካል ናይ ሕድሪ ማዕከን ከዋድድ ኣለዎ። ካብ ብሕጂ ክወፉ ኣለዎ። ዝኾነ ምእንቲ ሃገር ዝስዋእ ንነብሱ ንበይኑ ጥራይ ኣይኮነን ዝስዋእ፣ ስድራ ቤቱ እዩ ዝስውእ ዘሎ። ክንደይ ዘኽታማት ኣለዉ። እዚ ኣዚና ብተገዳስነት ኢሉ ክንሰርሓሉ ዘለና። ከምቲ ዓንተ ዝበልኩኹም መጀመርያ ናትና ሓላፍነት ክኸውን ኣለዎ፣ ናይዞም ኣብዚ ዘለና፣ ኣብ ስደት ዘለና፣ ኣብ መወዳእታ ድማ ናይቲ ሃገር፣ ናይቲ ዝመፅእ መንግስቲ ሓላፍነት ክኸውን ከነረክቦ፣ ኣበርክቶኦም ክንምዝግቦ ክንሕዞ፣ ኣብ መወዳእታ ድማ፣ ከም ዝኾነ ዜጋ፣ ብውሕዱ ከም ዝኾነ ዜጋ፣ ከምቲ ኣቦን ኣደን ዘለዎ ክነብሩ ክኽእሉ ኣለዎም ማለት እዩ። ስለዚ እዚ እቲ ተራ ናይቲ ንብሎ ዘለና ኣካላት እዩ ዝኸውን ዘሎ። ካልእ፣ እንዳ ዓንቶይ ትምህርቲ ዘበልክዎ ማእከል ምውሃድን ምትእስሳርን ይኸውን። ሕጂ ኣብዚ እዋን እንታይ ጥቅም ኣሎ መስለኩም? ብሰንኪ፣ ገሊኡ ባህርያዊ ክኸውን ይኽእል እዩ እቲ ፍልልያት ናይ ዕድመ፣ ናይ ዝተፈላለየ ምኽንያታት ዘለዎ፣ ግን እቲ ስርዓት የግፍሖ እዩ ነቲ ጋር። ንኣብነት ናይ ንእሽቶይን ናይ ዓብን ፍልልይ ኣሎ ኣብ ውሽጢ ሃገር። ዋርሳይ ይከኣሎ ዝብል ኣሎ። ንዓና ምቁር ኮይኑ ይስማዓና፣ ዋርሳይ ጽቡቕ ሽም ይከኣሎ ከዓ ከምኡ። ግን ምስኡ ዝኸይድ ካልእ ነቲ ህዝቢ ዝፈላሊ፣ ኣገባባት ስለ ዘሎ ኣብቲ መንግስቲ እቲ ጋግ እናገፍሐ እዩ ዝኸይድ። ስለዚ እቶም ኣብ ውሽጢ ዓዲ ዘለዉ እቶም ታሕተዎት ይኹኑ እቶም ላዕለዎት ዋላ ለውጢ እንዳደለይዎ ከም ጸላእቲ እዮም ዝተፋነኑ ዘለዉ። ስለዚ ነዚኦም ምልጋብ የድልዮም። እዚ ኣብ ደገ ዘሎ ሓይሊ ከዓ እዚ ንብሎ ዘለና ኣካላት ነዚኦም ኣብ ምልጋብ እጃሙ ክገብር ይኽእል እዩ። ስለዚ እዛ ናይ ምትእስሳር ንብላ ዘለና ጉዳይ ኣዝያ ኣገዳሲት እያ ማለት እዩ። ካልእ ኣብ ውሽጢ ዓዲ ዘሎ ኤርትራውን ኣብ ደገ ዘለውን ፍልልይ ኣሎ ማለት ሲ ንሕና ኣብ ደገ ንነብር ኣለና። ኣብ ለውጢ ማለት ንኣምን ኢና፣ ኣብ ኤርትራ ለውጢ ክመፅእ ንደሊ። ግን እቲ ናይ ኤርትራ ለውጢ ንዓና ናይ ሞትን ሕየትን ኣይኮነን። ብሓቂ እንተተዛሪብና መርቦ ኣብ ርሑቕ ኣለና፣ መድፍዕ ኣይርከበናን እዩ፣ ዝተተኮሰ ነገር ኣይርከበናን ይኸውን። ከም ዜጋታት ንደናገፅ ህዝብና ስለ ዝኾነ ኣካልና ስለ ዝኾነ ብፍላይ ከዓ ምስ ካልኦት ዜጋታት እንተተወዳዲርና ኤርትራውያን ካብኡ ሓለፋ እውን ክህልወና ይኽእል እዩ። ግን ከምቲ ኣብ ውሽጢ ዓዲ ዘሎ ኤርትራዊ ኣይኮነን። ንዕኡ ናይ ላይፍ ኤንድ ደዝ ኩነታት እዩ፣ ናይ ሞትን ሕየትን እዩ እቲ ኣብቲ ዓዲ ዝፍጠር ኩነታት። ስለዚ እዚ ንባዕሉ እውን ኣብ ግምት ከነእትዎ ኣለና። ስለዚ ነዚ ኣብ ምቅርራብ ንሕና እቶም ኣብ ርሑቕ ዘለና እዚ ከም ዝበልናዮ ደስፕሬሽን ማለት ሲ ህፁፅ ዝኾነ ህላወ ዘይብልና ኤርትራውያን ማዕረ እቶም ኣብ ውሽጢ ዘለዉ ክንገብር ክንፍትን እዚ ከምዚ ዓይነት ኣካላት ይድግፈና እዩ ማለት ሲ ባይታ ይኾነና እዩ ማለት እዩ። ስለዚ እቲ ምትእስሳር ዝበሃል ነገር ኣዝዩ ኣድላይ ከምቲ ኣንተ ይበልኩም ኣብ ውሽጢ ዝንቀሳቐሱ ሰባት እንተ ደኣ ኣልዮም እቶም መንእሰያት ወይ ሃገራዊ ኣገልግሎት ምናልባት ንበይኖም ክጉጀሉ ይኽእሉ እዮም። ናቶም ናይ ምትእማን ሃዋህው ፈጢሮም ማለት እዩ። እቶም ላዕለዎት ሓለፍቲ ድማ ብናቶም ምኽንያት ምስቲ ስርዓት ጸልኢ እንድሕር ኣለዎም፣ እንድሕር ኣብኡ ከለዉ ክረጋገቡ ዘይክኢሎም፣ ምናልባት ምስ ናይ ጸጥታ ኩነታት እውን ናብዚ ደገ ዘሎ ኣካላት ብምርኻብ ከምታ ዘይበልኩኹም ሓንቲ ጋንታ ምዃኑ፣ ናይ ሓባር ናይ ምዃኖም፣ ናይ ሓባር ዕላማ ከም ዘለዎም ክሕግዞም ይኽእል እዩ ከምዚ ዓይነት ትካል። ስለዚ እዚ ኣገዳሲ እቲ ምትእሳር ናይቲ ምንቅስቃሳት ምዃን ኣብ ሓደ መልክዕ እንዳሓዘ ከም ዝኸይድ ምግባር ማለት እዩ። ከምዚ ዓይነት ድሉው መሪሕነት ምህላው ብመንፅር ዞባውን ኣህጉራውን ሓይልታት ዘለዎ መኽሰብ እውን ቀሊል ኣይኮነን። ብዘይካ እቲ ፍሉጥ ወኪል ናይቲ ህዝባዊ ምንቅስቃስ ኮይንካ ብሓደ ድምፂ ምዝራብ፣ እንታይ ዓይነት ወይ ዝበልናዮም፣ ዲፕሎማስያውን ፖለቲካውን ደገፋት ምውህላል፣ ኣብ ክንዲ ብኣጀንዳ ናይቶም ካልኦት ትኸይድ፣ ናይቲ ምንቅስቃስ ብኣጀንዳ ናይቲ ምንቅስቃስ ከም ዝቕየዱ ክትገብሮም ትኽእል ኢኻ። ስለዚ ህላወ ናይ ዝኽእል ዓይነት መሪሕነት ኣዝዩ ኣገዳሲ እዩ። እዚ እንታይ ማለት እዩ? ንስኻ ከይተወደብካ እንተጸኒሕካ ደስፕሬት ኮይንካ ክትከዶም ኢኻ። ምስ ከድካዮም ግን በጉልካ ክትመጽእ ስለ ዘለካ ኣብቲ ናቶም ኣጀንዳ ኢኻ ትኣቱ። ስለዚ ንሳቶም ዘቕረቡልካ ኢኻ ትቕበል እምበር ሓይሊ የብልካን እሞ ረዚስት ጌርካ ናትካ ነገር ሒዝካ ክትወጽእ። ደሓር ንሃገር ከተኽስብ። ተወዲብካ እንተጸኒሕካ ግን ቀዳምነታትካ ፈሊጥካ ዕላማኻ ፈሊጥካ እንተጸኒሕካ ከም ኢኳል ፓርትነር ኢኻ ትቐርቦም ዘለኻ። ስለዚ እቲ ውፅኢት ናይ ሓባር ረብሓ ዘለዎ፣ ነቲ ሃገር ዘይጎድእ፣ ነቲ ህዝቢ ኣብ ሓደጋ ዘየእቱ እዩ ዝኸውን ማለት እዩ። ስለዚ ተወዲብካ ምጽናሕ ከምዚ ዓይነት መኽሰብ እውን ኣለዎ ማለት እዩ። እዚ ከዓ ቀሊል መኽሰብ ኣይኮነን። ሓደ ካብቲ ከጋጥመና ጸንሐ። ኦኬ፣ ኦኬ፣ ኖ ፕሮብለም። ኦኬ፣ ኦልራይት። ስለዚ እዚ ብጣዕሚ ኣገዳሲ ነጥቢ እዩ ማለት እዩ። ስለዚ ንሃገራዊ ረብሓ ብሓደ ቋንቋ ክትዛረብ ኢኻ ማለት እዩ። ድሕሪ ሓደ ኣካል ኣለካ፣ ሓደ መሪሕነት እንተሃልዩ እኳ ዘሰልፈካ የለን። ንሳቶም ናቶም ሒዞም መፁኻ፣ ንስኻ ኸ ናትካ ኣለካ። ስለዚ ንስኻ በቲ ናትካ ኣጀንዳ ትኸይድ፣ ነቲ ዘተ ድዩ ዝርርብ ከዓ ብኡ ትቃንዮ ትኽእል ኢኻ ማለት እዩ። ከምዚ ዓይነት ኣማራፂ ዘይህልወሉ እዋን፣ ብፍላይ ከዓ እቲ ለውጢ እንድሕር ቀዲሙካ፣ ማለት ሲ፣ ከይተወደብና ከለና ለውጢ እንድሕር መፂና፣ ኣብነት እንታይ ዝገብሩ እቶም ምዕራባውያን፣ ማለት ሲ፣ ዝኾነ ናይ ወፃኢ ሓይሊ ባዕሉ ዝደለዮ ሰብ ይሃሰስ ዝብል። ግን ናይ ግድን ኣይኮነን ንዓኻ ከርብሓካ እቲ እሶም ዝመርፅዎ ዘሎ ሰብ፣ ንዓቶም ዘርብሖም እዮም ዝመርፁ። እዚ ንባዕሉ ቀሊል ሓደጋ ኣይኮነን። ተወዲብካ እንተፀኒሕካ ግን ብከምዚ ኣገባብ በብዓለሙ በብከተሙ እንድሕር መሪፅካ ተዋዲድካ ፀኒሕካ ተቐሪብካ ኣለኻ ማለት እዩ። ስለዚ እቲ ንሶም ዘምፅኡልካ ረስዕዎ ጥራይ ኢኻ ትብሎ፣ በቲ ናትካ ትኸይድ ማለት እዩ። እንተዘይብልካ ግን ነቲ ከምኡ ዓይነት ምትእትታው ንባዕሉ ክትቃወሙን ሓይልን ድምፅን የብልካን። ስለዚ ከይፈትኻ ኣብ ትሕቲኦም ትንብርከኽ ማለት እዩ። እዚ ንባዕሉ፣ እዚ ከምዚ ዓይነት ትካል ወይ ወኪል ወይ መሪሕነት ውሕስነት ይኾነና ኣሎ ማለት እዩ ነዚ ከምዚ ዓይነት ሓደጋ። ስለዚ ብዕላማኻ ትኸይድ ማለት እዩ። ተጎታቲ ወይ መሳርሒ ናይ ካልኦት ኣይትኸውንን ኣለኻ። ሕጂ እዚ ንብሎ ዘለና መሪሕነት ብዛዕባ ለውጢ ኢና ንዛረብ ዘለና። ሕጂ ነዚ ለውጢ ግዜ ጥራይ ኣይኮነን ዘገልግል። ኪንኡ ኪኖ ለውጢ መጀመርያ ኣብ ምስግጋር፣ ብድሕሪኡ ድማ ኪኖ ምስግጋር እውን ከገልግል ይኽእል እዩ። ኤርትራዊ ኣብ ስደት ኣሎ፣ ኩሉ ናይ ግድን ኣይኮነን ዓዲ ክኣቱ። እንደገና እቲ ኣድላይነት ናይ ምትእስሳር ኤርትራውያን ኣብ ደገን ኣብ ወፃእን ድማ ድሕሪ ለውጢ ተወዲኡ ማለት ኣይኮነን። ነቲ ምስግጋር ውሕስነቱ ኣብ ምሕላው፣ ቀፃልነቱ ኣብ ምርግጋፅ፣ ዋላ ኣብቲ ናይ ህንፀት ናይ ልምዓት መደባት ከይተረፈ ኣበርክቶ ኣለዎ። ንባዕሉ እዚ ሕጂ ሸለል ኢልናዮ ዘለና ነቲ ኣብ ዲያስፖራ ዘሎ ኮሚኒቲ ናይ ኤርትራውያን እውን ጠቕሚ ዝረኽበሉ፣ መንነቱ ዝዕቅበሉ፣ ደቁ ከም ሃገራውያን ይኹኑ ከም ስድራ ቤት ዝሕብሓብሉ ባይታ ምፍጣር እውን ዓብዪ ስራሓት ክሰርሕ ይኽእል እዩ። እንድሕር ነፊና ድማ ሓይሊ እውን ክኸውን ይኽእል እዩ። ሓይሊ ዋላ ኣብ ዞባዊ፣ ኣብቲ ናይ ከባቢና፣ ኣብቲ ናትና ዞባ ሲ ድምፂ ዘለዎ፣ በቲ ናትና መንግስቲ ጥራይ ዘይኮነስ በቶም ካልኦት ከይተረፈ እውን ገና መንግስቲ እናሃለወካ ከሎ ተጠማቲ፣ ፀላዊ፣ ተሰማዕነት ዘለዎ ኣካል ኮይኑ ክቕፅል ይኽእል እዩ እንድሕር ብፅቡቕ ተወዲቡ ማለት እዩ። ስለዚ ቀንዲ ዕላማ ናይዚ ምንቅስቃስ ዝመርሕ ወኪል ውድቀት ምልካዊ ስርዓት ምርግጋፅ፣ ውሕስነት ምስግጋር ናብ ዲሞክራሲያዊ ስርዓት ምዃን፣ ከም ውፅኢት ናይቲ ለውጢ ኣብ ጎኒ ህዝቢ ብምዃን ደጋፊ ወይ ድማ ገናሒ ናይቲ ዝትከል ስርዓት ኮይኑ መሰልን ሕግን ፍትሕን ራህዋን ሰላምን ህዝቢ ኤርትራ ኣብ ምሕላው ንጡፍ ተዋሳኣይ ክኸውን ይኽእል እዩ ማለት እዩ። ቁሪ ጥራይ ኣይኮነን ዘስዕል መስለና፣ ሃሩር እውን ሰዓል ሕሙም እዩ። ከምኡ ይመስለና ነይሩ። ሕጂ ኣብነት ናይ ሱዳን እንተ ደኣ ርኢና፣ ከምዚ ዝረኣኹሞ መሪሕ ናይቲ ምንቅስቃስ ዝነበሩ እቶም ሞያውያን እዮም። ማሕበር ናይ ሞያውያን ማለት እዩ። ለውጢ ምስ መፀ በቃ ተዓዊትና፣ በሽር ወሪዱልና ኢሎም ገገዞም ኣይኮኑን። ተፀናፂኖሞ እዮም ነቲ ጉዳይ፣ ነቲ መስርሕ። ኣብቲ ንሳቶም ዝደለይዎ፣ እቲ ህዝቢ ዝደለዮ፣ እቲ ዝወከሎም፣ እቲ ምርሑና ዝበሎም ህዝቢ ዝደለዮ ኣድራሻ ክሳብ ዝበፅሕ ክሳብ ሕጂ እውን ይከታተልዎ ኣለዉ። ስለዚ ከምዚ ዓይነት ኮይንና፣ ከምዚ ዓይነት ኣካል ኮይና ክንቅፅል ንኽእል ኢና። ብዛዕባ ኩሎም እቶም ኣብ ዲያስፖራ ዘለና ኤርትራውያን እንመርሖ ወኪል እዛረብ ዘለኹ። ሕጂ ንሕና ኣካል ናቶም ሓንቲ ደረጃ ካብ ውርድ ኢልና ኣለና። ነዚ እንድሕር ዓሚምና ግን ናብኡ ደረጃ ክንበቅዕ ንኽእል ኢና። እቲ ናይ ሱዳን ተመክሮ ቀሊል ኣይኮነን፣ ካብ ክንመሃር ይግባኣና እዩ። ስለዚ ኣብ ለውጢ መቀላጠፊ ለውጢ ትኸውን፣ ለውጢ ምስ ተረጋገፀ ውሕስነት ናይቲ ለውጢ ትህሉ፣ ብድሕሪኡ ከዓ ምትእስሳር ናይቲ ኤርትራዊ ምስ ሃገሩ ኣብ ምቕፃል እውን ኣገዳሲ ኣበርክቶ ኣለካ ማለት እዩ። ከምዚ ዝኣመሰለ ቅድመ ምድላው ከይገበርካ ግን ማለትሲ ንኣብነት ሓደ ሓደ ግዜስ ኣብዚ ዘሎ ሰብ ኮይኑሲ ተለዓለ ህዝቢ ትብል ነው ወይ ከም ዝግበሩ ትብዋ። ንኣንታይ ድዩ ክለዓል እሞ ከመይ ገይሩ ክለዓል? እንተተላዕለ ኸ ሓደ ከመይ ድዩ ክቕፅሎ? ገለ ቁም ነገር እንተገበረ ኸ መን እዩ ውሕስነት ናይቲ ዝመፀ ለውጢ ክሕልወሉ? ስለዚ ኣካል የድልየካ። እቲ ሰብ ኣብ ውሽጢ ዓዲ ዘሎ ለውጢ ምግባር የድሊ እዩ። መሪሕነት ከ ኣለኩም፣ እዝን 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 ዕላማታት ዘለዎ መሪሕነት ኣለኩም ክትብሎ ከለኻ ግን ሰብ ንመስዋእቲ ቅሩብ እዩ። ምፅዋዕ ኣየድልየካን እዩ። ባዕሉ እዩ ክመጽእ። እቲ ማዕበል ናይ ህዝቢ ባዕሉ ክለዓል እዩ ማለት እዩ። ግን ንስኻ ነዛ መድረኽ እዚኣ ክትዋደደሉ፣ ነዚ ከምዚ ዓይነት መሪሕነት ክትተኽለሉ ክትክእል ኣለካ። ሕጂ እዞም ኣብ ደገ ዘለና ብመንጽር እቲ ዓንቶይ ዝጠቐስክዎ፣ ኦፍ ኮርስ ኤርትራውያን ኢና። ካብ ካልኦት ሓለፋ ተገዳስነት ኣለና ኣብ ሃገርና፣ ምናልባት ካብ ካልኦት ኮሚኒቲታት ማለት እየ። ስቲል ግን ምስቶም ኣብ ውሽጢ ዓዲ ዘለዉ ኣይንዳረብን ኢና ነቲ ለውጢ ብዝመጽእ። ሕጂ ንሕና ኣብ ኤርትራ ዘለዉ ኤርትራውያን መንእሰያት ወይ ህዝቢ ኤርትራ ለውጢ ከምጽእ ኣለዎ ኢልና መዓልቲ መዓልቲ ክንዛረብ ከለና፣ እቶም ደም ዝኸፍሉ፣ ክስውኡ ዝተቐረቡ፣ ማለት ንመስዋእትን ንሞትን ኢና ነተባብዖም ዘለና ነው። ንሕና ማዕረኦም ክንዳረግ ክንክእል ኣለና። ብውሕዱ ነዛ ትበሃል ዘላ ኣካላት ክነቑም ኣለና። ከምዚ እንተዘይጌርና ግን ሕልናና ሙሉእ ኣይኮነን። ንሕሱ ጥራይ ኢና ዘለና። ነዚኣ ክንገብር ተዘይክኢልና ደም ዘየድልያ፣ መስዋእቲ ዘየድልያ፣ ግዜ ምጥፋእ፣ ረሃፅካ ምጥፋእ፣ ምፍሳስ የድልዮ ይኸውን። ካብኡ ዝሓልፍ ግን ኣይኮነን እቲ መስዋእቲ። ንዓና ዕግበት ክህበና፣ ነቲ ለውጢ ድርኺት ክኾኖ፣ ኣብ ሕልናና ከዓ ክንነብር ቀሲልና፣ እዚ ዓይነት ተወፋይነት እዚ ክንገብር ኣለና። ምናልባት እታ ተወፋይነት ትብል ቃል ነቶም ኣብ ውሽጢ ዓዲ ዘለዎም ንግደፈሎም፣ ፃዕሪ ክንገብር ኣለና ንሕና። እዛ ንእሽተይ ፃዕሪ ክንገብር ተዘይክኢልና ግን ኣይንዳረጎምን ኢና ዘለና እሞ ሓደራኹም ንሕና ኣብ ዓዲ እንግሊዝ ዘለና ጥራይ ዘይኮነ ኣብ መላእ ዓለም ዘሎ ኤርትራዊ ብህፁፅ ከምዚ ዓይነት መሪሕነት ኣዋዲዱ ነቲ ናይ ለውጢ መስርሕ ድርኺት ክፈጥረሉ ቀልጢፉ ክዕወት፣ ካብቲ ዓንተወይ ዝበልናዮ ሓደጋታት ናይቲ ስርዓት ብፍላይ ድማ ናይ ውልቀ መላኺ ኢሳያስ ውዲት ተገላጊልና ነባሪት ሃገር ክትህልወና ከምዚ ዓይነት ስራሕ ክንሰርሕ ኣለና። ስለዚ ዘረባ ገዲፍና ኣብ ስራሕ ንእቶ። እታ ስራሕ እዛ ዝገለፅናያ ወከልትኻ ምምራፅ እያ። ተመሪሳ ከዓ ንሳ እታ ውድብ ወይ እታ መሪሕነት ከተስርሓና እያ። ስራሕና ከዓ ዕዉት ክኸውን እዩ። ምናልባት ከምዚ ሕጂ ንሓሞ ዘለና በብገዛና ክህሉ ምሕማም እውን ኣየድልየናን እዩ። መንኮርኮር ፈጢርና ስለ ዘለና ንዓኣ ምቕባል ጥራይ ይኸውን። ንሳ ዝሃበትና መምርሒ እንዳተቐበልና ንዓኣ ዓዓቕምና እንዳበርከትና ምቕፃል እሞ ንኩላትና ዝፈጥር ኣበርክቶ ስለ ዝኾነ ኣብዚ ሓደ ኮይና ነቲ ይኣክል እንብሎ ዘለና ናይ ብድሆ ቋንቋ ናብ ክብ ዝበለ ናይ መኸተ ናይ ክተት ቋንቋ ከነሰጋግሮ ክንክእል ኣለና። ግዜ ዝሃብኩምን የቐንየለይ። ሓንቲ ንእሽቶ ሓበሬታ ኣላትና፣ ሓበሬታ ኣይኮን፣ ሕቕሬታ እያ። ነቶም ብጀካ ናብ ትግርኛ ዘይርድኡ ሰባት፣ ዓረብ ወይ ካልእ ቋንቋታት ዝዛረቡ ኣካል ሕብረተሰብና ኣብ ጥቕኦም ኮንኩም እቶም ትግርኛ ጽቡቕ ትርድኡ ከተብርሁሎም ክትፍትኑ፣ ምኽንያቱ ክዳሎ ነይርዎ ግን ዓቕምና ድሩት እዩ ዘሎ። በዚ ምኽንያት ብትግርኛ ጥራይ ንቕጽል ኣለና ማለት እዩ። ካልእ ናይ ኣማኑኤል ዘረባ ብጣዕሚ እሱ እዩ እቲ ስራሕና ኣቕሊልልና፣ እቲ ክንብሎ ዝግባእ እዩ ተዛሪቡ ኩሉ ማለት እዩ። ካልእ ነገር የብሉን። እቲ ሓቂ እንታይ እዩ? በቃ ኤርትራውያን ካብ ነዊሕ ኢና ብዙሕ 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 ቃልሲ ክካየድ ጸኒሑ፣ ግን ውሃ ዓሻ ረፍደረፍ ድብል ቦታትና፣ እቲ ሓደ ሎማዕቲ ክውሪ ከሎ እቲ ሓደ ካልእ የላግስ፣ ዳሕራይ ምስ ተረድኦ ከዓ እቲ ከዓ ወዲኡ ኮፍ ኢሉ ጸንሕ። እዚ ከዳኽመና ጸኒሑ። ካብ ሕጂ ንሎ ግን ብሓንሳብ ክንሰርሕ ይግባኣና እዩ። ከም ህዝቢ ብዙሕ ዝሓለፍናን ተመኮርናን ኢና፣ ንዓና ክነግረና ዝኽእል ወይ ዝግብኦ የለን። ጎረባብትና ኩሎም ስርሖም ሰሪሖም እዮም፣ ስራሕና እዩ ዝጽበ ዘሎ። ከም ልሙድ ህዝብታት እዮም መንግስቲ ዝቕይሩ፣ ኣብ ዓድና ግን እቲ ብሽም መንግስቲ ኮፍ ኢሉ ዘሎ ሽፍታ ህዝቢ ይቕይር ኣሎ። እንተ ዳ ሎሚ ርኢናዮ ኣብ ዓድና ብጀካ ኣረገውትን ቆልዑትን ኩሉ ሰብ ገዲፍዋ ወፂኡ። ምውፃእ ግን ኣይኮነን፣ ምምላስ ኣሎ። ስለዚ እንተ ዳ ብሓንሳብ ሰሪሕና ክንምለሰሉ ዘይንኽእል ምኽንያት የለን። ካልእ ክንጥንቀቐሉ ዘለና እንታይ እዩ? ኣብ ከምዚ ሮተን ዝኾነ ዝመሽመሸ ስርዓት እንታይ እዩ ዝግበር? ከምዚ ጸበቕ ኣብ መጻወዶ ምስ ኣተወ ጸበቕ እንታይ ይገብር? ጭሩ ይስንድወልካ እሞ ሽዑ ነታ ጭራ ብደድሕሪኣ ክትከይድ ንስኻ እታ ርእሲ ኣብ ድላያ ትበጽሕ ወይ ከኣ ጸኒሓ ጭራ ተብቁል እታ ስርዓት ትቕጽል ማለት እዩ። ንሕና እዚ ዓይነት ኣካይዳ ካብ ሕጂ ክንነቕሓሉ ኣለና። ሱዳናውያን እኳ ኣሕዋትና ጎሪሖም ከም ናይ ግብጺ ከይድገም እዮም መስለኒ ነቲ ወታደራዊ ስርዓት ጌና ይጽበይዎ ኣለዉ ናብ ሲቪል ክሰጋገር። ንሕና ኸኣ ከምኡ ክንገብር ኣለና ማለት እዩ። ሕጂ ናብ፣ ኦኬ፣ ናብ ጳውሎስ። ኦኬ፣ ሶ ፋር ብፕሮግራምና መሰረት ኢና ንኸይድ ዘለና። ግን ሓስብ ነይረ ኣጋጣሚ እዚ ዕረፍቲ ዶ የድልዮም ይኸውን ገለ ኢለ ክሓስብ ጸኒሐ። ግን ሓንቲ ታሪኽ ከኣ ዝን ኢላትኒ። ኣይዳነን፣ ኣይዳነን እየ። ዓደይ ከይረኸብኩስ ኣይዳነን እየ። ስለዚ ክንጸንሕ ኢና፣ ኣይትሓዙለይ። ካብዚ ብምቕጻል ሰለስተ ሽማግለታት ተመረጽትን ሰለስተ ከዓኒ ተዓዘብትን ክንመርጽ ኢና። ናብዞም ኣሕዋተይ ከሕልፈኩም እዩ። ሓንቲ ሓበሬታ ግን። ሓንሳብ ፕሮግራምና ስለ ዘይኮነ። ቅድሚያ ሓበሬታ። ኣብ ዝኾነ ክንስማዕ ሕዚ። እዛ ናይ ቋንቋ ናይ ዓረብ ቅድሚ ሕጂ ዘይነበርኩኹም ምኽንያት ሓቲትካ ኣለኻ፣ ጽብቕቲ። ንሕጂ ግን ቅድም ዓረብ ትደልዩ እንተኾንኩምሲ ክንትርጉመልኩም ኢልካ እሞ ሕተት ከም ኣድላይነቱ ብመን ሕራይ ዓረብ ዝትርጉሙ ክህልዉና እዮም። ሓራይ፣ 5 ደቂቕ፣ 10 ደቂቕ ግዜ ክንህብ ኢና። ክትርጉም ፍቓደኛ ዝኾነ ጽማቕ ናይዚ ኩሉ ክኸይድ ዝጸንሐ መድረኽ የረክብ። ኦኬ። ሓራይ በሉ፣ ካብ ሕጂ ንቕጽል። እሞ ሽዱሽተ ፍቓደኛታት ቮለንቲርስ ይተስኡ ሽማግሌታት፣ እቶም ሰለስተ ተዓዘብቲ፣ እቶም ሰለስተ ኸኣ ኣምረጽቲ ክኾኑ ሽዱሽተ ሰባት ንደሊ ኣለና። ብፍቓድኩም እንተተሲእኩም ደስ ይብለና። ኣጆኹም፣ ግዜ ክሓጽረልና። ነብስኹም ኖሚኔት ክትገብሩ ትደልዩ፣ ነዚ ምርጫ ከተካይዱልና፣ ምእንቲ ናጻ፣ ቅሉዕ ናጻ ምርጫ ከነካይድ፣ ሰለስተ ሰብ ተዓዘብቲ፣ ሰለስተ ኸኣ ኣምረጽቲ፣ እንተ ነብስኹም ወይ ኖሚኔት ግበሩ ወይ ተመረጽኩም ክስቶ ይኹነልና ኢልኩም ብፍቓድኩም። ኦኬ። እሞ ፍቓደኛታት የለውን? እሞ ባዕልና ክሳ ክንገብር ኢና። ኦኬ። ጴጥሮስ ፍቓደኛ ኣሎ? ካልእ መን ኢኻ ሽምካ? ዮናስ ካልኣይ። ብቕድሚ ዘለዉ ጥራሕ እዮም ዘለዉ። ካብ ደቂ ኣንስትዮ? ሄሎ፣ ኣጆኹም። ኣብዚኣ ሃብቴን ሰይድ ይሃብዎም። ሓደ ተወሳኺ ኣምረጽቲ። ኦኬ፣ ሳልሕ ሱሌማን፣ ሳልሳይ፣ ሳልሕ ሱሌማን ይበሃል ኣሎ። ሳልሕ፣ ኣቶ ሳልሕ። ንቕድሚት ኣምራጻይ ኢኻ፣ ትምረጽ ኣይኮንካን ዘለኻ። ነዚ ምርጫ ከተካይድ ጥራሕ ኢኻ፣ ወላ ሓንቲ። ኖ? ደሓን፣ እሞ እንድሕር ክስታይ ኮይኑ፣ ፍቓደኛታት። ብድሕሪት ኣይረኣየንን ዘሎ፣ እዚ መብራህቲ ክስታይ ገይሩ ስለ ዘሎ። ኣይርእን ኣለኹ። መን ኣሎ? ንዓ። Thank you። ኦኬ። ሰለስተ ሰብ ኣምረጽቲ ረኺብና ኣለና፣ ሰለስተ ኸኣ ተዓዘብቲ የድልዮም። እቲ ዝቖጽርዎ፣ እቲ ዝመርጽዎ፣ መን ኢኻ ሽምካ? ሶሪ። ብርሃነ ተኽለ። ታንክ ዩ። ሰለስተ ኸኣ ተዓዘብቲ። ተዓዘብቲ ዝኾኑ። ኦኬ፣ ታንክ ዩ። ንዓ በል ንቕድሚት። ኦኬ። ኦኬ። ዶክተር ተስፋማርያም። ኦኬ፣ ተዓዘብ ሽምካ? እ? ዮሴፍ መን? ዮሴፍ ኪዳነ። ኦኬ፣ እሞ ሕጂ እታ ክራይተርያ ኦኬ። ኣቤት። ሕራይ። ኦኬ። ጓል ኣንስተይቲ ትመጽእ። ሓንሳብ ሓደ ሰብ ካብ ዝመጽኦም ዘለዉ ስለ ጓል ኣንስተይቲ ተድልየና ስለ ዝኾነት ሓደ ካባኻትኩም ቮለንቲር ክቕንስ ኣለዎ። ኦኬ። ኦኬ፣ ኣርባዕተ ኳ ንበጽሕ። ኦኬ፣ ጽቡቕ። እምበኣር ሕጂ ናብ እንታይ ኢና ክንገብር? 20 ሰብ ክንሓጺ ኢና። ካብቶም 20 ዝተሓጸዩ፣ እቶም 15 ናብቲ ኮሚቴ ዝምረጹ ማለት እዮም። ሕጂ ነዚኣ 20 ሰብ ናይ ምሕጻይ ዕድል ናባኹም እዩ። ተሓጽይዎም ሰባት። ሕጂ እዞም ኣሕዋትና ኸዓ ወረቐት ክበልካ እዩ። ኦኬ። ሓንሳብ፣ ሓንሳብ። ንዓ ሳሚ፣ ንዓ። ሳሚ። ኦኬ፣ ሓንሳብ፣ ሓንሳብ። እቶም ዝምረጹ ምናልባት ደጊሙ ሃይላይት ክንገብራ ቅድም ኣቢሉ ተባሂሉ ነይሩ እንድዩ። ሕጂ ደጊሙ ሃብቶም ኢልዋ ስለ ዝነበረ ክደግማ እዩ። ናብኡ ከሕልፈኩም እየ። ግን 20 ሰብ ንሕጸይ እሞ ካብኦም ከዓ እቲ ዝበዝሐ ድምፂ ዝረኸቡ 15 ሰባት ናብቲ ኮሚቴ ክኣትዉ። የቐንየለይ። ረሲዕኹሞ ዶ ድሮ? ደሓን ክደግሞ ክእል እየ። እቲ ዝምረጥ ሰብ ግን እዚ ኖሚኔት ዝበሃል ማለት እዩ፣ ተሓጽዮ ሰብ እንሻሎ። ሕጂ እከለ ኣብዚ ኮሚቴ ክምረጽ ሓጽዮ ኣለኹ ድሕሪ ኢልና ወይ ሓጽየ ኣለኹ ድሕሪ ኢልና፣ ናብ ሰብ ሽሙን ሽም ኣቦኡን ብምንታይ ምኽንያት ከም ዝሓጸኻዮን ክትነግር ኣለካ ወይ ክትነግር ኣለኪ። ምኽንያቱ ብምንታይ ምኽንያት፣ ብኸመይ ምኽንያት ነዚ ማሕበር፣ ነዚ ናይ ህዝቢ ውክልና ክበቅዕ ይኽእል እዚ ሰብ እዚ ኢልካ ክትገልጽ ኣለካ። ንሳ ምስ ተገልጸት፣ ተቃውሞ ዘለዎ ሰብ ድሕሪ ኣሎ፣ ምናልባሽ ኣይንፋለጥን ኢና ኣብ ዘለና መብዛሕትና። ስለዚ ተቃውሞ እንድሕር ኣሎካ፣ ብቑዕ ተቃውሞ እንድሕር ኣሎ ክንገር ኣለዎ። ጽባሕ ንግሆ ስቕ ኢልኩም ሕሊፍኩሞ ገለገለ ምባል ጽቡቕ ኣይኮነን። ምኽንያቱ ገገሊኦም ሰባት ኣብ ክንዲ ናይ ህዝቢ ናይ ባዕሎም ኣገልግሎት ዝፈትዉ ኣለዉ እዮም። ነብሶም ከተዓባብዩ ዝደልዩ ኣለዉ እዮም። ካልእ ጥቕሚ ዘለዎም ሰባት ኣለዉ እዮም፣ ኦፍ ኮርስ። ስለዚ ቦታኦም ከምዘይ ምዃኑ ክንገብር ኣለና፣ ክነጻርዮም ኣለና ማለት እዩ። ቁሩብ ሚሐ ሲ ክንገብር ኣለና። መንፊት እኳ ተዘይገበርናስ ሚሐ ክንገብር ኣለና። ስለዚ ዝበቅዕ ሰብ ክኸውን፣ ዓንተቦ ከም ዝነበርኩኹም ቅንዕና ዘለዎ ክኸውን ኣለዎ ኢልናኩም። ዘላዝብ፣ ተኸራኻሪ ዘይኮነስ ዘላዝብ ሰብ፣ ዘተሓባብር፣ እዚ ብዓሌት ዶ፣ ብሃይማኖት ዶ፣ ብወራጃ፣ ብወረዳ፣ ብገለ መለ እንዳገበረ፣ ብውድብ ገለ ዕፂኑ ኣብ ዘይጠቅም ትሑት ዝኾነ ሕማቕ ነገራት ዘይተዋፈረ እንተኾነ ዝሓሸ፣ ገበን ዘይብሉ፣ ሕጂ ዝገበሮ ገበን ድሕር ኣልይዎ እንታይ ክህበኒ ከሎ፣ ክሰርቀኒ ዝረኽቦስ ክህበኒ ከሎ ናይ ኣምኖ ከም ዝተባህለ፣ እንድሕር ደኣ ገበን ዘለዎም ሰባት ኮይኖም፣ ፕሊዝ፣ ኣብኡ እንተዘይከድና ዝሓሸ፣ ምስ ሰባት ኮሚኒኬሽን፣ ርክባት ክገብሩ ዝኽእሉ እንተኾኑ፣ ዝሓሸ፣ ዝጋራጮ መኽሰብ ከኣ ዘይብሎም ቅኑዓት ሰባት ብዙሕ ሰብ ስለ ዝሃርፎም ኣብ ብዙሕ ቦታታት፣ ብምርጫ ድዩ ወይስ ብናይ ባዕላቶም መንፈዓት ኣብ ዝተፈላለየ ኣካላት ክህልዉ ይኽእሉ እዮም። ከምኡ ድሕሪ ኣልዮም ኣሕዋት ክንዛረብ ከለና ንሰማማዕ። ምክንያቱ ድምፅኹም ሰምዕ ኣለኹም። ስለዚ እቲ ንመርፆ ሰብ ተጋራጫዊ መኽሰብ ዘይብሉ፣ በቃ ንህዝቢ ጥራይ ዘገልግል ምኾነልናስ፣ እዚአን ሓንቲ እያ። ካብ ዝተረፈ፣ ነዞም ኣምራፂት፣ እዚኦም ድዩ ንስኹም? ኦኬ፣ ስምዓኒ በለ። ኦኬ። ናተይ ርእይቶ እንታይ እዩ? ሕጂ ኣብ ለንደን ዝመርሑና ሰባት ክንመርጽ ኢና። ክንመርጽ ከለና እንታይ እዩ? ሓደ ዝመርጹ ኣለዎ። ኣብ ማሕበራት፣ ኣብ ውድባት ዘየሎ፣ ኣብ ሓላፍነት ዘየሎ ማለት እዩ። ናቱ ኣተኲሮም ነዚ ሕጂ መርጾ እንታይ ይበሃል? ንኽሰርሑ ማለት እዩ። እንተ ናብ ካልእ ሓላፍነት እንተሃልዮም፣ ቦታ ሰርሑ ኣይክእሉን እዮም። ከምኡ እውን፣ እንታይ ይብል ካብኡ ከለኹ፣ ትሕቲ 40 ክኾኑ እዮም ዕድመ። ሓደ መንእሰይ፣ ኣታ መንእሰይ፣ ንዓና ዝሓለፍ ውሰዶ። ሒዝካና ጽባሕ ዓድና ኣትንገር ክኾን ኣለዎ። ምክንያቱ ይኣኽለና፣ ንፍላይ ይኣክል፣ እንታይ ይኣኽለና። መንእሰይ ንዓ ቅድሚ መጺኻ ነዚ ሓላፍነት ሒዝካና ጽባሕ ዓድና ኣቶ። ዓድና ክንኣቱ ንደለና። ካብቲ ሸንኮር ወፂኻ። እቶም ዝነበሩ ሰባት ቁሩብ ፓሽን ናይ ምሕነት ዘለዎም፣ ቅድሚ ሕጂ ኣብ ሓላፍነት ዘይነበሩ፣ ከምኡውን ኣብ ውድባት ዘይነበሩ፣ ሓደስቲ ሰባት ዳይናሚክ ዝኾኑ፣ ክመርፁ ደሊ ማለት። Thank you። ኦኬ፣ እሞ ኖሚኔሽን ሕጂ እታ ምሕፃይ ሕጂ በብሓደ ሰብ ሕፀዩ እሞ ደሓር እዞም ኣሕዋትና ክምዝግብዎም እዮም። ከምኡ እንዲ ሓቀይ። እወ። እወ። ደሓር ቁፅር፣ ከምኡ ጌርና ቀጢልና ክንሳለጥ ክንቅልጥፍ ኣለና ሕጂ። እወ። ኦኬ። ሕራይ፣ እዛ መብራህቲ በርቲዓትና ኣለካ። እንታይ ጉድ እዩ? ሕራይ፣ ሓንሳብ፣ ኣሕዋት፣ ሓንሳብ እሞ፣ ወይ፣ እንታይ ደኣ፣ ጫውጫው ኮይኑ፣ ጫውጫው ግደፍ። ሕጂ በቃ ዘረባ ግደፍ እዩ። ኣባ ጓይላ ክኸውን እየ ሕጂ፣ ዘረባ ግደፍ። በቃ፣ ኦኬ፣ ታንክ ዩ፣ የቐንየልና። እዚ ኩሉ መገዲ መጺእኩም ሲ ፍረ ዘይብሉ ከይከውን ምእንቲ ጽቡቕ ፍረ ክነፍሪ ድሕር ደሊና ንሰማማዕ። ደሓር ኣብዚ ዓንተቦ ከም ዝበልናዮ ሲ፣ እዚ ናይ ታሪኽ ናይ ሰብ ብዙሕ ክጸልወና የብሉን። ዘገልግሉና እንተኾይኖም፣ ንዝመጽእ ዝሕግዙና እንተኾይኖም ብዙሕ ኣብኡ መኸላእታ እንተዘይገበርና ዝሓሸ እዩ። ስለዚ፣ ኣብ ውድብ ዝጸንሑ ገለ ኢልካ ኣለካ ሓውና እሞ ደሓን እያ ማለት እዩ። ኣብ ውድብ ኮይኖም ብዙሕ ኣገልጊሎም እንድዮም። ስለዚ እቲ ኣገልግሎት፣ ኣብ ዘለዎ ኮይኑስ ክንውስኸሉ ኢና ንደሊ እምበር ክንድምስሶ ይደልን። ስለዚ ሓደ ሰብ ኖሚኔት ኣምጣ ክትብሎ ሕጽ ኢለ እሞ ሓደ ሰብ ተሓጽዩ ድሕሪኡ፣ ደገፍ ንሓትት፣ ተቃውሞ ንሓትት፣ ብኣ ትሓልፍ ቀልጢፍና ሕጂ። ንሕና ኩላህና ኣብ ዘለና ምኩራት ሰባት ኢና። መን ኣሎ ኖሚኔት ክገብሮ? ኦኬ፣ ንነብስኺ ዶ? ሕራይ፣ ኣብዚኣ ሓንሳብ፣ ኣሕዋት፣ መን ኢኻ ሽምከ? ሓፍ። ሰምሃር መን ትበሃል? ሰምሃር ተስፋይ፣ ንባዕለይ፣ ሓፂ ኣለኹ ትብለና ኣላ። ኦኬ። ኦኬ። ደገፍ፣ ሓንሳብ፣ ጠቓዒት ግደፉ ሕጂ። ጠቓዒት ነታ ናይ ጓይላ ናይ ህግደፍ ንግደፋ። ሕጂ ክነሕፅሮ ኣለና። ምኽንያቱ እዚ ኣኼባ ምስ ተወደአ ምስዞም ዝምረፁ ሓደስቲ ሰባት ኣኼባ ክንገብር ድላይ ኣለና ንሕና ኣብዚ ከለና። እዚ ሓውትና፣ ሰምሃር ተስፋይ ደገፍ ዝድግፍ ዘሎ? ኦኬ፣ ዝቃወም፣ በቃ፣ ሓንሳብ ዝቃወም ዘሎ? እንታይ መስለኩም? ግዜ ክንሕፅር ምእንቲ ኢና ንሳይ ንገብር ዘለና። ሓንሳብ መዓለ ኣሎ ዝሓውና። ንስኻ እንታይ ሓደ ኢኻ ትፈልጥ? ና። ኦ፣ ራይት። ኦኬ፣ ሞት። ኣሕዋት፣ ኣብዚኣ ንእሽተይ መብርሂ ክህብ፣ እንታይ መስለኩም? እታ መን እያ ይፈልጥዋ እዮም ሰባት። ኣብዚ ተገዲሱ ሰብ ነብሱ ኖሚኔት ክገብር እንተበቒዑ፣ ብገበን ዝሕተት ወይ ዝኾነ፣ ዘይገድሶ እንተኾይኑ፣ ወይ ኤርትራዊ ተዘይኮይኑ፣ ወይ ብኤርትራዊ ሕልና ተዘይሃልዩ ኣብዚ ኣይምመፀን ነይሩ። ሕጂ ግዜ ከይነናውሕ፣ እቲ ኮሚቴ ባዕሉ ከነፃሪ ኢና፣ እቲ ኮሚቴ ከፃሪ እዩ። ሕጂ ግን፣ ንሕና ንዲቴይልስ ኣቲና ሰባት ሜይቢ ናቶም ኮንፊደንሻሊቲ ኣይድልዮምን ከማን ክኾኑ ብዙሕ ክዝርዘር፣ ንግዚኡ። ስለዚ ሕጂ ብዝመፅዎ ጥራይ ክንመርፅ ኢና። ትፈልጦ እንተኾንካ፣ እስኻ ዘሰክፍ ነገር እንተለካ ግን ተሲእኻ በዝን በዝን ምኽንያት ኣነ ይቅበሎ ይበል። ተዘይኮይኑ ንሕና ብዛዕባ ነብስኻ ኣላሊ ክሳብ ሰዓት 10 ከይንፀንሕ። Thank you። ባዕሉ ትኽእለልና። ብእጃኩም ብሲገባ። ኦኬ። ኦኬ፣ እሞ፣ ቀዳመይቲ ወፂኣ ኣላ ሰምሃር ሓሊ፣ ኣብዚኣ ኣሕሊፍና ኣለና። እንድሕሪ ተቃውሞ ዘይብልኩም ከነሕልፋ። ኦኬ፣ በቃ፣ ንሳ ፋሊጣ እያ። ንሳ ሰምሃር ተስፋይ ትበሃል። ዲግሪ ኣለዋ ብኣርትስ። ብቀዳማይ ኣብዚ ኮሚቴና፣ ኣብዚ ኣኼባና መፂኣ ነይራ፣ ብዙሕ ሓሳብ ስለ ዝሃበት ቁሩብ ኣዛሪብናያ ነይርና ሽዑ። It was good። ካልእ ኖሚኔሽን ፕሊዝ። Oh, good።